ኣይኮነን እዩ። ከም ዝበሃል እዚ ናይ ሰላም ጉዳይ ሕጂ ብሃንደበት ዝመጸ ኣይኮነን እዩ ዝበሃል። ወያነ ነዚ ክብሉ ከለዉ፣ እዚ ዘተ ብኣብይ ኣይተጀመረን፣ ንሕና እኮ ኢና ጀሚርናዮ ክብሉ ከለዉ፣ ሓቂ ዶ ምስለካ? ሓቂ እንተኾይኑ፣ ኣበይን መዓስን ኣፍልጦ ተደሃልዩካ? ወል፣ ብንጹር፣ ኦነስትሊ ብንጹር ኣፍልጦ የብለይን፣ ግን ከምኡ መበሊኦም እንታይ ክኸውን ይኽእል? ካብ መጀመርቱ ነቲ ናይ 2002 ናይ ኣልጀርስ ስምምዕ ብመትከል ከም ዝተቐበልዎ ይገልጹ ስለ ዝነበሩ፣ ነቲ ምሕንጻጽ ግን ንኽትግበር ምዝታይ የድልየና እዩ ይብሉ ስለ ዝነበሩ፣ እዚ፣ ኣይ ቲንክ፣ እኹል መርትዖ ኮይኑ ይስምዓኒ። ጀሚርናዮ ነይርና ኢና ጻውዒት። ሕጂ ስማዕ እንዶ፣ ንኣብነት፣ ናይ ወያነ ቅድመ ኩነት ዝነበረ ሲ ክንዘራረብ ኮፍ ኢልና ዲስካስ ክንገብር ከድልየና እዩ። እቲ ስምምዕ ኢን ፕሪንሲፕል ተቐቢልናዮ ኢና፣ ግን ኮፍ ኢልና ክንዘራረብ ከድልየና እዩ እዮም ዝብሉ ነይሮም። ሕጂ ዝኸውን ዘሎ ከኣ ኣብኡ ከማን ኣይተበጽሐን። እቲ ናይ ቦርደር ኣግሪመንት ሲ ኣብ ግምት እውን ኣይኣተወን። ዋላ ኣብ ግምት እንተኣተወ እውን፣ ንኣብነት ኣብቲ ናይ መጀመርያ ሓሙሽተ ነጥብታት ዝተሓበረና፣ ኣብ ራብዓይ ነጥቢ ገለ ኣቐሚጦም፣ ብዙሕ ክብደት ከም ዘይሃብዎ፣ ደሓር ከኣ ተሓቲቱ ክምለስ ከሎ ዶክተር ኣብይ ከኣ ቀዳምነት ከም ዘይተራእየ ንሱ። ሕጂ ካብቲ ወያነ ዝሃቦ ወይ ከኣ ዘርኣዮ ቅሩብነት እውን ንታሕቲ እዩ ዘሎ ማለት እዩ ሕጂ። ምኽንያቱ ከም ኢሹ ከማንሲ ቀዳምነት ተራእዩ ኣይኮነን እዚ ዝግበር ዘሎ ናይ ሰላም ስምምዕ ዝኸይድ ዘሎ ማለት እዩ። ስለዚ ኣነ እንታይ ምበልኩ፣ እቲ ወያነ ጀሚርናዮ ኢና ዝበሉ ወይ ከኣ ንሕና ዝጀመርናዮ ዝበልዎ ምኽንያት፣ ምናልባሽ እቲ ዘርኣይዎ ቅሩብነት፣ ገለ ፋሚሊታት ወይ ከኣ ገለ ዓድታት ብሕማቕ ይቑረጻ ስለ ዘለዋ ወይ ይፈላለያ ስለ ዘለዋ፣ ነዚታት ተዘራሪብና ነቲ ህዝቢ ኣሳቲፍና፣ ነቲ ዲማርኬሽን ነካይዶ ዝብል ጠለብ ይገብሩ ስለ ዝነበሩ፣ ካብኡ ተበጊሶም ክኸውን ይኽእል እዩ ዝብል እምነት እዩ ዘለኒ። በት ሃይለ ማርያም ፕሬዚደንት ነይሩ፣ ሓቀይ ጠቕላይ ሚኒስትር? ጠቕላይ ሚኒስትር ነይሩ። ጠቕላይ ሚኒስትር ከሎ ን11 ወርሒ ዝኣክል፣ ወከልቲ ናይ ኤርትራን ወከልቲ ናይ ኢትዮጵያን ብናይ ሰላም ዘተ ኣብ ኣሜሪካ ይራኸቡ ነይሮም እዩ ይበሃል። ብዙሕ ግዜ መጹ ከም ነበረ እውን ኣነ እውን ሓበሬታ ኣለኒ። ይኹን እምበር ኣብ ሓደ ስምምዕ ክበጽሑ ዘይከኣሉ ወያነ በቲ ናታ ተርም ክትከይድ ትደሊ ስለ ዝነበረት እዩ ይበሃል። ካብዚ ተበጊሱ ከኣ እዩ፣ ጠቅላይ ሚኒስትር ሃይለ ማርያም ፕሬዠር ስለ ዝበዝሓኒ ኣነ ክወርድ እየ ኢሉ ካብ ስልጣን ዝወረደ። ገለ ኣፍልጦ ኣለካ ዶ ብዛዕባ እዚ? ንጹር ኣፍልጦ የብለይን፣ ግን ከም ዝበልካዮ እቲ ስምምዓት ነዊሕ፣ ብውሕዱ ካብ መጀመርያ ናይዚ ዓመት ጀሚሩ ብውሕዱ ማለት እዩ። ኣነ ሓበሬታ ክሳብ ዘለኒ፣ ከም ዝበልካዮ፣ ቀዳማይ ሚኒስተር ከሎ ሃይለማርያም ደሳለኝ፣ ከምኡ እውን በዓል ማንኪ፣ በዓል ዑስማን ሳልሕ፣ ብኣሳላጥነት ናይ ዶናልድ ሃማማቶን ካልኦት ናይ ኮንግረስ ኣባላትን እስከ ሓንሳእ ጽንሓኒ። ይራኸቡ ነይሮም። ሓንሳእ እስከ ጽናሕ ተወልደ፣ ኣብዚኣ ሰብ ኣቲና ኣሎ። ኣብ ላይን ዘለኻ መን ክብል? ሰላም፣ ፊላንሳ እየ። ጓል ፊላንሳ? እወ፣ ሰላም። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። እሞ ደሓን ሰማዕኩም ኣለኹም፣ ይወድእ እሞ ሓንሳእ ተጸበይኒ፣ ይወድእ ተወልደ። ጎ ኣሄድ ተወልደ። እወ፣ ሕጂ እንታይ ክብለካ፣ ከም ዝበልካዮ ጸኒሑ እዩ እቲ ክግበር ዝጸንሐ ዝርርባት። ብውሕዱ ዝሓለፈ 7 ወርሒ ወይ ገለሲ፣ ብውሕዱ፣ ኣነ ክሳብ ዝፈልጦ ማለት እዩ። ካብኡ ንላዕሊ እውን፣ ካብኡ ዝነውሐ ግዜ እውን ነይሩ ክኸውን ይኽእል እዩ። ስለዚ ሕጂ ድሕሪ ኣብይ ምምጻእ ዝጀመረ ከም ዘይኮነ ፍሉጥ እዩ። ምናልባሽ ግን ኣመጻጽኣ ናይ ኣብይ ከኣ ነዚ ኣብ ግምት ዘእተወ ክኸውን ይኽእል ይኸውን። ምናልባሽ ኣብቲ ኣመራርጻ እንድሕር ርኢኻዮ፣ መን እዩ ሽሙ፣ ደመቀ መኮነን እዩ ዝበሃል፣ እቲ ሓደ ዝነበረ ናይ ኣማራ፣ ሞላ ኣማረ። እወ፣ ሕጂ ምናልባሽ ንሱ እውን ክመርሕ ወይ ክምረፅ ተኽእሎ ነይሩ ይኸውን እዩ። ግን ላስት ሚኒት ንሱ ዊዝድሮ ምግባሩን ንኣብይ ክመፅእ ምግባሮም እዚታት ምናልባሽ ዝተቐረብሉ ክኸውን ይኽእል እዩ። ከም ዝብለካ ግን ንፁር ዝኾነ ጭብጢ ዘለዎ ነገር የብለይን። ዋን ወይ ዘ ኣዘር በቲ ኮይኑ በቲ እታ ሰላም ትብል ቃል ደምፅኣ ኣብይ ዋን ስቴፕ ኣሄድ እያ። ሓደ ስጉምቲ ንቕድሚት እያ ትወስደና። እታ ቃል ጥራይ ንገዛእ ርእሳ። ሓረግ ወይኒ ፊላንሳ፣ መገሻ ከመይ ነይሩ? እንቋዕ ደሓን መጻኺ። እንቋዕ ደሓን ጸናሕኩም። መገሻ ኩሉ ኣማን? ኣማን፣ ትማሊ መጺና። ሰማዕኩም ኣለዎ ደሓን። ኦኬ፣ እሞ ንዓ ክንገድፈልኪ ሕጂ። እወ፣ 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 ሰማዕኩም እንደ ዘለኹ ደሓን ኣበይ እዩ? ኣነ ትማሊ እየ መጽየ፣ ትማሊ መጽየ ማለት እዩ። ካብ ኢትዮጵያ። ሕራይ። ሰማዕኩም ኣለኹ እሞ ኣበይ? ማለት እቲ ልዕልኩሞ ዘለኹም ንኹልና ኣድላይ እንድዩ፣ ግን ሓንቲ ክንርድኦ ዝግብኣና ሲ ዶክተር ኣብይስ እንታይ ደኣ እሞ ኢትዮጵያዊ እዩ፣ ንኢትዮጵያ እዩ ክስታ ክገብር። ኤግዛክትሊ። ናይ ኢትዮጵያ ስራሕ እዩ ክሰርሕ። ሕጂ ንሕና ንዓና ይምልከተና ዶ? እዎ ምልከተና። እሞ ሕጂ ንሕና ብኸመይ ኢና ንርድኦ? ኩልና ክስታይ ክንገብሮ ኣለና። ማለት እቲ ህዝቢ ናይ ኢትዮጵያ ከም ህዝቢ ካልእ እዩ፣ እቲ ምምሕዳር ከመይ እዩ፣ እቲ ፓርቲ ሓደ ፓርቲ እዩ ናይ ወያ ብዙሕ ግዜ ዘድልዮ ይመስለኒ። ኣበይና ኢና ንዛረብ ዘለና? ንሕና ኣብ ናህና ኢና ንዛረብ ዘለና። ኣብ ናህና ተኾይኑ ድማ ማለት ሲ እንድዒ ኣነ ማይ ፐርሰናል ኦፒኒየን እንድዩ ምስ ዝረኣኽዎ ምስቲ ኩነታት እዩ። ሕጂ ቦርደር ኣይተሓንፀፀን እንድዩ ሕጂ ንገሌና ከዓ ደዛርበና ዘሎ። ስለ ከይተሓንፀፀ ከሎ እዩ እቲ ሰላም ከዓ ኮይኑ እቲ ናይ ቦርደር ድማ ከምዚ ንሱ ዝበሎም ብዙሕ ትኩረት ኣይተገብረሉን። ዋላ ክንዋጋእ ከለና ኸ ብኸምኡ ዲና ተዋጊእና ነርና ከዓ ሓደ ሕቶ እዩ። እሱ ስጋዕ ሕጂ ተሓቲቱ ዘይተመለሰ እዩ። ክሳብ ሕጂ ንሕና ናይ ቦርደር ውግእ ኢሎም ኣሚኖምና ናይ ቦርደር ውግእ ኢና ንብል ነርና። እወ፣ ሕጂ እንታይ ይኸይድ ኣሎ መስለኒ፣ ኣነ ከም ሓረግ ወይኒ ዝርድኦ ዘለኹ እቲ ፖለቲካ ናይ ኣፍሪቃ ንኩልና ግልፂ እንድዩ። እንድሕር ሓደ መንግስቲ ዘይተሰማማዓካ ነቲ ንዕኡ ዝፃረር ትድግፍን ኣብ ዓድኻ ተእቱን ትምውልን እዩ ጸኒሑ። ኤርትራ ጥራሕ ደይኮነት ዋላ ሱዳን፣ ሱዳን ምስ ኤርትራ፣ ኤርትራ ምስ ሱዳን፣ ኢትዮጵያ ምስ ኤርትራ፣ ኤርትራ ምስ ኢትዮጵያ ከዓ ምስ ኤርትራ፣ ኩለን ንሳተን ከምኡ ክገብራ ጸኒሐን ማለት እዩ። ከምኡ እየን ከዓ ትገብራ። ሕጂ ንሕና እንታይ እዩ ዘሎ ናይ ኢትዮጵያ ሰላም፣ ሰላም ይግበረሎም። ኣነ I don't have ill ክስታይ የብለይኒ፣ ሰላም ዝጸልእ ሰብ የለን። ሕጂ ንሕና ግን ከም ኤርትራውያን እቲ ሰላም ንዓና የዋጻና ድዩ ኣየዋጻናን እዩ? ወይ ድማ ከምቲ ዝነበርናዮ እንተ ንጸንሕ ነርና ምሕሸና ዶ ኣይምሕሸናን? እዚ ኢና መስለኒ ክንዘራረበሉ ድግብኣና ወይ እውን ክንፈልጦ ድግብኣና። ንዓና ከም ህዝቢ ዝጠቕመና እንታይ እዩ? ከምዚ ኣነ ዝረኣኽዎ እንድሕር ኮይኑ፣ ዋ፣ እቲ ሰላም የዋጽኣና። ተድሕንጸጽ እቲ ቦርደር ጽቡቕ እንድዩ ነሩ፣ እንዳሓር ደሰክፍ ነገር የብልካን። ክንድዚ ዓመት ካብ ኣጥፋእኻ፣ ክንድዚ ህዝብም ድሕሪ ውግእም፣ ውግእም፣ ኩሉ እቲ ናይ ብኢኮኖሚ ኣስፔክት ተሪኢኻዮ፣ ዋላ ብሂማን ተሪኢኻዮ፣ ተድሕንጸጽ ጽቡቕ እዩ ነሩ። ግና ንኽንሕንጸጽ ሓደ ነገር ክንፈልጦ ድግብኣና ነገር ኣሎ። ናይ ኢትዮጵያ ፌደራሊዝም ከመይ እዩ ክንሪኦ ኣለና። ምስ መንግስቲ ኤርትራን መንግስቲ ኢትዮጵያን ሰላም ገይሮም ኣለዉ። ኦኬ። ግና ክሕንጽጽዎ ኸ ይኽእሉ ድዮም? ይኽእሉን ኣይክእሉን እዩ። ክልተ ነገር እዩ ዘሎ ኣብዚ። ምኽንያቱ እቲ ናይ ፌደራል መዋቕር ናይ ኢትዮጵያ ክንፈልጦ ክንክእል ኣለና። ተረዲኻ እንዶ? ንሰምዓክ ኣለና። እወ። ሕጂ እቲ ናይ ፌደራል ናይ ኢትዮጵያ እንታይ እዩ? ሓንቲ እተን ብክልል እንድዮም ድኸዱ ኣለዉ። ክልል ያው ትርድእዎ ትኾኑ ኢኹም፣ ሪጂናል ነተን ብቲ ቋንቋን ባህልን እዮም ከፋፊሎም ነታ ሃገር። ገቨርናንስ ኣለዎም። እተን ክልተ ቻርተር ሲቲስ ሓዊስካ ማለት እዩ። ኣዲስ ኣበባን ድሬዳዋን ከም ክልተ ናይ ገቨርናንስ ስልጣን እወ፣ ዘለወን ድሬዳዋ ከተማታት ንበይና ኮይነን ኣፍልይ ካሊእ ትብል ትሽዓተ ማለት እዩ። ክልላት ተዘይኮነ ኣለዋ። ኦሮሚያ፣ ትግራይ፣ ኣማራ ክልል ገለ ኢሎም ብዙሕ ክልል፣ ሓሙሽተ ክልል ኣለዎም። ካልኦትን ህዝቦች ዝብልዎን ከ ኣለዎም። ዝኾነ ኮይኑ ድሓር ግዜ ክንመጾ ንኽእል ኢና። ንዕኡ እቲ ንዓና ዝምልከተና ግን ሕጂ ናይ ትግራይ፣ ምኽንያቱ ትግራይ እያ ንዓና ተዋስነና ዘላ። እቲ ሽግርና ዝበሃል ዘሎ ቦርደር ምስ ኢትዮጵያ ዘሎ ከዓኒ ናይ ትግራይ ክልል እዩ። ናይ ትግራይ ክልል ክልተ ነገር ኣሎ። ዶክተር ኣብይ ክሊርሊ ከም ዝበሎ እንድሕር ኮይኑ፣ ኣነ ህዝቦች ለህዝቦች ኢለ እንታይ ዝበሃል ኣይገብርን እየ፣ መንግስቲ ንመንግስቲ እዩ እምበር ኢሉ ኣሎ። ሰሚዕኩሞ ትኾንኩም። On the other hand፣ ትግራይ ከዓ ኣብ ምንታይ የተኩሩ ኣለዉ ከዓ ከም ዝተረድኣኒ ፐርሰናሊ ከዓኒ፣ ኣይ ንሕና እንተ ደይ ፈቒድና ሲ ፈደራል ገቨርመንት መፅዩ ኣብ ቦርደር ናህና እንታይ ዝበሃል ክገብር ኣይክእልን እዩ ይብሉ እምበር፣ በቲ ናይ ፈደራል ክስታይ ተሒዝካዮ፣ I don't think so right። ብዙሕ ፍልጠት ናይቲ ፌደራል መዋቕር የብለይኒ። ከምዚ ዝሰማዕኩዎን ከምዚ ዝረኣኽዎን እንድሕር ኮይኑ ግን፣ to some extent ሓቆም እዮም፣ to some extent ከዓ ሓቆም ኣይኮኑን። Based on the federal agreement of Ethiopia ማለት እዩ። መንግስቲ ንመንግስቲ እየን እምበር፣ ክስታይ ኣይኮናን። ስለዚ I think ድሓር ግዜ ክንመፀ ንኽእል ኢና። ከምኡታት እዩ ዘሎ እቲ ኩነታት። ግን እቲ ሰላም ኣድላይ ድዩ? እወ ኣድላይ። እዚ ሕጂ ኣነ ከም ሓረግ ወይኒ እየ። ካልኦት ኤርትራውያን ቦርደርና ከይተሓንፀፀ ሰላም ክንገብር የብልናን ድብሉ ኣለዉ፣ ወይ እውን ናይ ኢትዮጵያ ሰላም ዘይድግፉ ክህልዉ ይኽእሉ ኾኑ፣ ወይ እውን ብምንታይ ይርእይዎ ንዖም እዩ ዘገድስ። ንዓይ ዘገድሰኒ ወይ እውን ዝረኣኽዎ ግና መስለኒ፣ እቲ ሰላም ጽቡቕ ደሓን ይኺድ እሞ ካብቲ ዝነበርናዮስ ኣይሓይሽን ዶ ዝብል እዩ ኣረኣእያ ዘለኒ ኣነ ከም ሓረግ ወይኒ ማለት እዩ። ካልኦት ካልእ ተወልደ እምነት ካልእ ክስታይ ክህልዎም ይኽእል እዩ። ንውሕ ዝበለ ርእይቶ እንድያ ሂባ ሓረግ ወይኒ፣ ቁሩብ ሳማራይዝ ጌርካ ዶ ትምልሰላ? I think ኣብ ሓደ ቻፕተር ኢና ዘለና ምስ ጓል ትናንታ። ከምኡ ኢና ኢልና ንሕና እውን እንታይ ኢልና መሲሉኪ? ዶክተር ኣብይ ሲ፣ ከም ፕራይም ሚኒስተር ናይ ኢትዮጵያ መጠን ናይ ኢትዮጵያ ኢንተረስት እዩ ዝሕሉ። ካልኣይ ከዓ እንታይ ኢልና ግን እቲ ናይ ሰላም ፕሮሰስ ከዓ ድጋፍ እኮ ገሊፅና፣ ፅቡቕ እዩ፣ የድልየና እዩ። ከማን ናይ ለውጢ መበገሲ እዩ። ንዓና ሲ፣ it could be the beginning of the end of ህግደፍ እኮ። ኮይኑ ግን ዝበልና እቲ ሰላም ሲ ዘላቒ ንክኸውን ከምቲ ዝበልክዮ፣ እቲ ከም ዝጠቐስክዮ እቲ ፌደራሊዝም ናይ ኢትዮጵያ ትሽዓተ ኤትኒክ ግሩፕስ ኣሎ። ከምኡ እተን ክልተ ከተማታት ኣለዋ ናይ ቻርተር ሲቲስ ዝብልወን። ኣብኡ ውሽጢ ኣቲና ኣይክንዛረብ ኢና ከመይ እቲ ጋቨርናንስ ናቱ። ዋላ ከምኡ ኮይኑ ግን እቲ ናይ ትግራይ ሪጅን እንዲ ሕጂ ኣብቲ ናይ ባድመ እንድሕር ንዛረብ ኣለና ኮይና ማለት እዩ። እኔ እውን ኣለና እውን ናይ ቡሬ ሳይድ እውን ኣለና። ሕጂ ነቲ ዲሬክትሊ ኣፌክትድ ዝኾነ ህዝብን ክልልን ጎሲኻ ዝግበር ሰላም ግን ጥዕና ኣለዎ ድዩ ኢና ንብል ዘለና እምበር፣ መጀመርያ as a whole ሰላም ክእወጅ ከሎ ኣብ መንጎ ኢትዮጵያን ኤርትራን as a whole ከም ክልተ ሃገራት ሓደ ጽቡቕ ነገር እዩ። ግን ከኣ እቲ ክልቲኡ ሃገራት ተባኢሱሉ ዝጸንሐ ጠንቂ ኣትሊስት ዝተነግረናን፣ ኣሚንና ኣብ ኲናት ዝኣተናሉን ናይ ቦርደር ኮንፍሊክት እዩ ነይሩ። ስለዚ እዚ ክቕድም ነይርዎ። ንኣብነት ኣብይ ዋላ ፓወር ኣይሃልዎ ከምዝን ከምዝን ክኸውን ኢሉ ነቲ ፓወር ዘለዎ ነቲ ክፍጽም ዝኽእል ኣካል ናይቲ መንግስቲ ከሳትፎ ኣለዎ። ኣብ ክንዲ በይናዊ ናይ ኢሳያስን ናይ ኣብን ጣዕሙ ጥራሕ ኮይኑ ዝቕጽል፣ ከም መበገሲ ሰላም ኢልካ ትውደስ ጽቡቕ ተቐቢልናዮ እኮ እሱ፣ ደጊፍናዮ ሙሉእ ብሙሉእ። ኮይኑ ግን እቲ ሰላም ዘላቕን ነባርን ንክኸውን ግን ነቲ ብቐጥታ ዝተጸልወ ህዝብታትን ከባቢታትን ኣሳቲፍካ ነቲ ናይ ክልቲኡ ሃገራት ናይ ባእሲ ጠንቂ ተባሂሉ ተኣሚኑሉ ዝጸንሐ ነገር ክትኣልዮ ምስራሕ፣ ቀዳምነት ክገብር። ቅድሚኡ እውን ዝመጽእ እውን ንኣብነት ብሸነኽ ኤርትራ ብፍላይ፣ ናይ ህዝቢ ልኡኽ ኮይንካ ትዛረብ እንድሕር ኣለኻ፣ ነቲ ህዝቢ ጠለባት እውን ከተማልእ ስለ ዘለካ፣ ብውሕዱ ብውሕዱ ኣብ ካልእ ከይከድና ናይ ፖለቲካን ናይ እምነትን እሱራት ክፍትሑ ይግብኦም እዩ። እንድሕር ናይ ብሓቂ ምስ ህዝቢ ተማይጥካ ክትከይድ ኮንካ። እዋ፣ እዚኣ እዚታት ኢና ንብል ዘለና። ነቲ ተጀሚሩ ዘሎ ናይ ሰላም መስርሕቲ ትርጉም ዘለዎን ነባርን ክኾነልና ምእንቲ ክቕድሙ ዝነበሮም ነገራት ኣለዉ። ዋላ እውን ኣይቐድሙን፣ ሕጂ እውን ክግበሩ ኣለዎም። ስለዚ ንሕና ከም ኤርትራውያን ነዞም ክኾኑ ይግብኦም እዩ ንብሎም ዘለና ነገራት፣ ክንሓተሎም ኣለና። ቅድሚት ወፂናስ ክንጣበቕ ኣለና ብዛዕባ እዞም እንደልዮም ዘለና ለውጥታት ማለት እዩ፣ ኢና ክንብል ንፍትን ዘለና። ኦኬ፣ በሪሃትልክ ዶ ጓል ፊላንሳ? እወ፣ እወ፣ ልክዕ እንዲኻ። ኣብኣ ግን ኣነ ኣብዚኣ ሓንቲ ቁሩብ ካባኻ ፍልይ ትብል ምስቲ እቲ ህዝቢ ምርኣየይኒ ምስቲ ካብኡ ምምፀኢኒ ሕጂ ዝሪኦ ዘለኹ ግና ክልተ ነገር ኣሎ። ኣነ ኣብዚኣ ከም ሰብ መጠን ዝተዓዘብክዎን ሓደ እታ ሰላም ንኩልና ፅብቕቲ እያ። እታ ሰላም ግን ክትርድኦ ዝግብኣካ ዝኾነ ለውጢ ወይ ቼንጅ ቀዳይ ነገር the same party እዩ ለውጢ ንብሎ ዘለና። ናይ ኣፍሪቃ ነገር ከም ዝትሪኦ ኣብቲ within the party individuals ኢህኣዴግ ኢና ንዛረብ ዘለና። እዎ፣ the same party እንድዩ፣ ኢህኣዴግ እንድዩ። ሕጂ ዋላ ህወሓት ወይ ድማ ናይ ትግራይ እንታይ ዝበሃል ካብተን ኣርባዕተ ሓደ እዮም። እዚ ትሪኦ ዘለኻ ለውጢ መፅእ ኣሎ ዝበሃል ዘሎ ከማን እሶም ተሰማሚዖምሉ within the party ዝኸይድ ዘሎ እዩ። ኣነ ኣብ ደገ ድሪኦ ዘለኹ ወይ እውን ዌብሳይት ድዩ ወይ እውን ዝሰምዖ ዘለኹ ግን ቶታሊ ህወሓት ካብቲ ኢህኣዴግ ዝተነፀሉ እሞ ዘየለዉ እሞ ብዛዕባ ሰላም ዋ ፕሬዚዳንት ክመፅእ ከሎ እኮ እቲ ናይ ህወሓትም ነይሩ። ሕጂ ገገለ ንክስታይ ንገብረሉ ዘለናስ ሓደ ሓደ ግዜ ስኒ ኣብቲ ንሕና ከም ህዝቢ ንደልዮ ነገር ለውጢ እንታይ እዩ ከነተኩር ክንክእል ኣለና እምበር ሓደ ሓደ ግዜስ ባዕልና መንግስቲ ባዕልና ተኸራኸርቲ ሕጂ ክስታይ ከይንኸውን ሉዝ ንገብር ኣለና እቲ ኣቴንሽን ክንገብሮ ንኽእል። ሕጂ ህዝቢ ወኪልና ምእንቲ ህዝቢ ዲና ንዛረብ ዘለና፣ ለውጢ ባዕድና ክመፀልና ኢና ንደሊ ዘለና። ዋላ መንግስቲ ኤርትራ ከይዱ ኣብ ዝኾነ ዓዲ ዝገበሮ ናይ ዲፕሎማሲ ወይ ናይ ክልተ ሃገራት ወይ ናይ ሰለስተ ሃገራት ነተኩር ኣለና እብል ኣነ ከም ሓረግ ወይ ንክሰምዖ ከለኹ እቲ ዘረባታት ካብ ዝደገ ሓደ ሓደ ግዜ ሬሬ ዝሰምዖ። ግን ንሕና ሕጂ ከም ኤርትራውያን እንታይ የድልየና? ናህና ደይንገብር ኣብ ክንዲ ኣብ ኢትዮጵያን ኤርትራን ዝግበር ዘሎ ለውጢ good for them ኢትዮጵያውያን ለውጢ ምፅኦም ኣለዉ። ኩሎም ኦፖዚሽን መፅኦም ኣለዉ። ትሪኦ ኣለኻ ዝኸይድ ዘሎ። What about us? ንሕና ኸ? እሞ ሕጂ ንሕና ኣብ ክንዲ ኢትዮጵያን ኤርትራን ዘሎ ናይ ኣይትብከን ደብክየና ዘሎ ሓረግ ወይኒ፣ ተወልደ ባትሪኻ ድዩ ዘመውት ኣሎ? I don't know፣ ራዕራዕራዕ ብል ኣሎ። እሳ እታ ኩላ ዘረባ ነይራ ሓረግ ወይኒ። ምናልባት ፅኔል ክደይ ሰማዕክያ ከይትኾነ ደኣ እምበር፣ ንሕና ናይ ኢትዮጵያ ይግድሰናን እዩ፣ ብሓደ ወገን ከዓ ፀልውና ስለ ዝኾነ ግድሰና እዩ። እወ። ብዓቢኡ ግን ናህና እዩ ንገብር ማለት፣ ሉዝ ንገብር ኣለና። ከም ህዝቢ መጠን ኣብቲ ንሕና ከነተኩሮ ዝግብኣና ምትኳር ገዲፍና ኣብ ፀርፊ ግለሰባት፣ ኣብ መንግስቲ ኤርትራ ከይዱ ኣብዚኣ ዲፕሎማሲ ጠጠው ዝገብሮ ከብለኪ። ነገር ኣብዚኣ እንታይ ሓንሳ፣ ንገብር? ሓንሳ፣ ሓንሳ ናህና ሓረግ ወይኒ፣ ናይ ውሽጥና። ሓረግ ወይኒ። ኣብዚ ብዛዕባ ሰብ ግለሰባት ፀርፊ ዝተጀመረ የለን። በታ ጉዳይ ጥራይ ኢና ንዛረብ ዘለና ንሕና ስጋዕ ሕጂ። ኣብ ፀርፊ ኣተናን፣ ሓንሳ እሞ ኣብ ላይን ኣትያ ዘለኻ መን እያ? ዮሴፍ። ዮሴፍ፣ ቁሩብ ዶ ትጸበየኒ ምስ ሓረግ ወይኒ ክንውድእ? ላላ፣ ጽበየካ እየ። ኦኬ። ኣብ ፀርፊ ኣተና። እቲ ግዳም ኣብ ካልእ፣ ኣብ ዌብሳይታት፣ ኣብ ፌስቡክ፣ ኣብ ከይ ዝግበር ድምፂ ኤርትራ ዝርእዮ ጉዳይ ኣይኮነን። ንሕና ንዛረብ ዘለና ሕጂ ንዓና ዝሕሸና ናይ ሰላም መንገዲ እንታይ እዩ? ሰላም ዝበሃል ዘሎ ዘላቕ ሰላም ከምጽእ ይኽእል ድዩ? ከሚሳት ደኣ መሰለ ደኣ እምበረይ፣ ኣብ ካልእ ኣይከድናን። ስለዚ ኩሉ እቲ ትብልዮ ዘሎ ሓቂ እዩ። ንዓና ዘገድሰና ናህና ጥራይ እዩ። ኢትዮጵያ እዋ። ናታቶም ጥራይ ኣነ ይገድሱ። Maybe ኣይተረዳእካን ከይትኸውን፣ I don't know if I make clear myself እምበር ኣነ እንታይ እየ ድብል ዘለኹ ሲ ንሕና ንዓና ዘድልየና እንተ ነተኩር ንህዝብና within the government፣ government ናይ ኤርትራ መንግስትስ እንታይ ይገብር ኣሎ? እንታይ ከየድልየና? እንታይ ለውጢ ኸ ኣብ ክንዲ ነተኩር መንግስቲ ኤርትራ ከይዱ ምስ ፎሬን ዲፕሎማት ኦር ካልእ ሃገር ኢትዮጵያ ምስ ኤርትራ ምስ ኤርትራ ምስ ኢትዮጵያ፣ ኤርትራ ምስ ሶማልያ፣ ኢትዮጵያ፣ ኤርትራ ምስ ጅቡቲ ኦር ምስ ሱዳን ንዛረብ ሞር ነተኩር። ንሕና ግን ኣብ ውሽጢ ዓድና ከምቲ ኢትዮጵያውያን ኣምፂኦሞ ዘለዉ ለውጢ ንኸነምፅእ እንታይ ክንገብር ኣለና? እንተ ነተኩር ዶ ይመሓሸን እዩ? All right. Thank you. Thank you፣ ሓረግ ወይኒ። All right. ዮሴፍ፣ ከመይ ትቐኒ? ሰላም፣ ይመሃዝ፣ ከመይ ቀኒኻ? ጽቡቕ፣ ጽቡቕ። Go ahead. ያ፣ ያ፣ እዚ ኩነታት ዘሎ ናይ ሰላም፣ very complicated ኮይኑ ይስምዓኒ ዘሎ ንዓይ። ምክንያቱ ካብ ኤርትራ ዋላ ሓንቲ ንሰምዖ ኢንፎርሜሽን የለን። የለን። ዋላ እቶም፣ ዝገሹ ከማን ዋላ ከም ሴሚናር መልክዕ ወይ ከም ኢንተርቪው ከማን ዋላ ሓንቲ ስቕ ኢሎም እዮም ዘለዉ። እዋ። ሕጂ ኣነ ሓደ ሓደ ዝሪኦ ክዕዘብ ከለኹ፣ ኣይ ቲንክ እዚ ሰላም ናይ ጥዕና ዘለዎ ኣይመስለንን። ምኽንያቱ፣ ኢሳያስ ከምዚ ኣንፊኒሽድ ቢዝነስ ዘለዎ እዩ ዝመስል ምስ ትግራይ። ሕጂ እቲ ምስ ኣምሓራ ተሻሪኹ፣ ሕጂ ንኣምሓራ ከማን ዓዲሞም ኣለዉ ንባህር ዳር ንክመጽእ። ኣይ ቲንክ ኣምሓራ ድልየቶም ዘሎ ወያነ ንኸጥፉ እዩ። ካብ ቀደም። ሕጂ ንሱ ብኤርትራ፣ ንሶም ብደቡብ፣ ንሱ ብሰሜን ኮይኖም ውግእ ክኸፍቱ እውን ይኽእሉ ኾኑ። ዓቕሚ ደኣ የለን እምበር። ሕጂ እቲ ምስ ትግራይ፣ ትግራይ ንዓኻ ዝቐረበ ትግራይ እዩ። ከም ዋላ ባፈር ዝኾኑ ከማን ንሳቶም እዮም። ዋላ ብኣምሓራ ክሃርሙኻ ንዓሰብ ኢሎም ገለ እንተኾይኖም፣ ትግራይ ንዓሰብ ሕልሚ የብሎምን። ናይ ኤርትራ ሕልሚ የብሎምን። ናይ ዓሰብ፣ ወዲ ዓሰብ፣ ናይ ቀይሕ ባሕሪ። ናቶም ግን ዋላ እቶም ዝሕግዝዎም ዝነበሩ በዓል ኣንዳርጋቸው ጽገ፣ ዋላ ሕጂ ምስ ተመልሱ ኢትዮጵያ ገና እቲ ናይ ዓሰብ ነገር ኣይወጻሎምን ዘሎ። ሕጂ ክልቲኦም ኣለካ ነናቶም በብጎርሖም እዮም ዝኸዱ ዘሎ ኮይኑ ዝስምዓኒ። ሕጂ እቲ ኣብይ፣ ኣይ ዶንት ኖው ኣበይ ከም ዘሎ ንሱ። ምኽንያቱ፣ ኢሳያስ ምስ ኣምሓራ፣ ኣይ ቲንክ ዝኾነ ዓይነት ስምምዕ ክገብር ዘሎ ኸውን፣ ናይ እቲ ውግእ ሲ ክመጽእ እውን ይኽእል ኸውን፣ ከምኡ ስክፍታ ኣለኒ ኣነ። ፖሲብል። ያ። እታ ስግኣት ናትካ፣ እታ ስግኣት ናተይ እንድያ፣ ብቁሩብ መንገዲ ፍልይ ኣቢልካ ኣቕሪብካ ኣቕሪበሉ ነይረ ሕቶ ንተወልደ። ምኽንያቱ ዋላ እንተሪኢኻዮ ሕጂ እኮ እቲ ናይ ዓሰብን ናይ ባጽዕን ክጅመር እንተኾይኑ እቲ ናይ ፖርት ሰርቪስ ቀዳማይ ተጠቃሚ ዝኾኑ ትግራይ እዮም። ምኽንያቱ ናይ ባጽዕ እሲ ንዓቶም እዩ ዝቐረበ። ሕጂ ንሶም እቲ ጸገም ዘሎ ንሶም ተረዲእዎም ኣሎ፣ ህዝቢ ትግራይ ተረዲእዎም ኣሎ። ይእከቡ ኣለዉ፣ ይጠራነፉ ኣለዉ፣ ሓድነቶም የትርሩ ኣለዉ። ንሕና ከ እንታይ ንገብር ኣለና ዝብል ሕቶ ኣሎ። ሕጂ ኣብ ካልእ ውግእ ክንኣቱ እንተኾይንና ሲ፣ እንታይ ስቕ ኢልና ክንሪኦ ዲና? ሕራያና ክንኣትዎ ዲና? ወል፣ እሱ ደኣ ናይ ግድን፣ ምኽንያቱ ከምዚ ዝገብሮ ዘሎ እኮ እቲ ሰብ ተሃዲሙ ክኸይድ እዩ። ምኽንያቱ እቲ ዘይምፍናው እቲ ሰራዊት ከዓ እኮ ጸገም ኣሎ። ሕጂ እቲ ኣገልግሎት ገለ ዘሎ። እወ፣ ንምንታይ ሒዝዎ ኣሎ? ንሱ ከማን እኮ ክንርድኦ ኣለና። እስከ ተወልደ ክንሰምዖ ብዛ ዘረባ እዚኣ። ተወልደ፣ ኦኬ። When you get into it? ውይ፣ ንዓባዛ ሓንሳእ፣ ሓንሳእ። ተወልደ፣ ተወልደ ቴሌፎንካ ከም ገለ በል። ሕማቕ ኣሎ ቴሌፎንካ። ናይ ኢድካ ድያ እዚኣ? ጽናሕ እሞ ሕራይ። ናይ ገዛ ኣለካ ዶ? ላይን? ደዊልካ ክትኣቱ እምበር በዚ ኣይትስማዕ። በዚ ሞትካ ኢኻ ዘለኻ፣ ዝሰምዓካ ሰብ የለን። ወጺእኻ ደዊልካ ዶ ትኣቱ? ናትና ናምበር ኣለካ ድዩ? ከውጽኣካ? ወጺእኻ ደዊልካ ክትኣቱ ባዕልኻ። ቴሌፎንና ትፈልጦ ኢኻ። 902-494-2487። ኣብኣ ከውጽኣካ እየ ሕጂ ኣነ። ኦኬ፣ ስጋዕ ሽዑ ቁሩብተይ ስጋዕ ንሱ ዝድውል ምስ ዮሴፍ ከነዕልል። እዛ ስግኣት ናትካ ኣለኻ ዶ ዮሴፍ? እወ ኣለኹ። ናተይ ስግኣት እያ። ኦኬ፣ ንሱ እዩ ዝኸውን። መርሓባ፣ ተወልደ ዲኻ? እወ። ኦኬ፣ ሕጂ ጽቡቕ ስማዕ ኣለኻ። ዋላ ሓንቲ ለውጢ ይገበርኩም። ምናልባሽ ምስ ዮሴፍ ተደሪብና ስለ ዝነበርና ይኸውን። ነናትኩም ላይን እዩ ዘለኩም። ነናትኩም ላይን እዩ ዘለኩም። ኦኬ፣ ኣብታ ዕላልና መንጎ ተኣትዋ ዶ? እዛ ክትዛረብ ጸንሐት ዳርጋ ምስ ናይ ዋል ፊላንሳ ተተሓሓዘት እያ። እዛ ናይ ስግኣት ናይ ኲናት ኣነ እውን ኣቐዲመ ኣልዒለልካ ነይረ። ዮሴፍን ሕጂ ከምኡ ዝኣመሰለ ስግኣት ኣለዎ። ካብቲ ዮሴፍ ዝዛረቦ ዝነበረ እንተ ደኣ ሰሚዕካዮ ኮንካ? እወ፣ ሰምዖ ነይረ። እሞ እቶ እስከ ምናልባት መላዕልና መጀመርያ እታ ናይ ጓል ፊናንሳ፣ ጽቡቕ እዩ። ኣብ ኣረኣእያ ወይ ኣብ ኣተናትና ክትፈላለ ጽቡቕ እዩ። ምኽንያቱ፣ ሕማቕ ነገር ኣይኮነን። ጥራሕ ግን፣ ብዙሕ እውን ኣይኮናን ተፈላሊና ነርና ምሳኺ። እንታይ እዩ ጥራሕ፣ TPLF doesn't mean ህዝቢ ትግራይ ነው። ሕጂ ነቲ ህዝቢ ምውሳን ጽቡቕ ኣይኮነን ኢልና እምበረይ፣ of course እቲ EPRDF ሲ፣ እቲ ናይ ኦሮሞ፣ ናይ ኣምሓራ፣ እቲ ናይ ሳውዝ ህዝቦች ከምኡ እውን ናይ TPLF ኮሊሽን እዩ። ስለዚ ብሓደ እዩ እቲ ኣብይ ነዚኦም እዩ ዝውክል፣ ካብ ውሽጦም እዩ እውን። ከም ዝበልክዮ መጀመርያ እቲ ቀንዲ ከስምረሉ ዝፍትን ነበርኩ፣ ንሕና ኣብ ንሕና ጉዳይ ብንቕሓት ምስታፍ እቲ ቀንዲ በኺሩ ዘሎ፣ ዋላ እውን ኣጸቢቐ ደስመርኩላ ሲ ለውጢ ዝመጽእ ሲ ብምቅዋም ደኣ እምበር ብጸርፊ ኣይኮነን ኢልና እቲ ብዙሕ ካብተን ቀንዲ ነጥብታት ሰን እየን ነይረን። ስለዚ ብሓደ ኢና ዘለና። ዮሴፍ ዝበሎ ከምቲ ዓንቶ ዝበልኩኻ ሲ፣ ኣሎ እንድዩ ገሊኡ ፍልይ ዝበለ ፖርታት ክህልዎ ይኹን ብዛዕባ ክህልዎ ይኽእል ብዛዕባ ሓደ ነገር፣ ናብኡ ዝኸይድ ኮይኑ ኣይስምዓንን። ኣነ ፐርሰናል ከምኡ ይረኣየኒ የለን። ግን እንታይ እቲ ናተይ ስክፍታ ሓደ ንሕና እቶም ኤርትራውያን ሲ፣ ኢሳያስ ማስት ጎ ትብል ሓንቲ ጭርሖ ንበይና ንባዕላ ሲ እቲ ዘሎ ዲክቴተርሺፕ ኣብ ዓድና ከልግስ ከም ዘለዎ ብናይ ህዝቢ ትካል ክትካእ ከም ዘለዎ ኣብኣ ሰሚርና ቅድም ነቲ ህዝቢ ንሕና ነቲ ስርዓት ከነልግሶ ኣለና። ደሓር ዋላ እውን እዚ ዝግበር ዘሎ ስምምዓት ሳብጀክት ቱ ሪቪዥን ክኸውን ከም ዝኾነ ካብ ብሕጂ ክሕበሮ ኣለዎ ማለት እዩ ንመንግስቲ ኢትዮጵያ ከማን እንተኾነ። ምኽንያቱ ከምቲ ዮሴፍ ጽቡቅ ገይሩ ዘቐመጦ ሲ ሓንቲ እውን ጠቒስናዮ ነርና። ግሉጽ ኣይኮነን፣ ኣይንፈልጦን ኢና እንታይ ዓይነት ስምምዓት ይኣቱ ኣሎ። ዋላ ሓንቲ ንፈልጦ የብልናን። ኣብ ጸልማት እዩ ገዲፉና ዘሎ ንዓና። ኦኬ። እተን ናይ መጀመርያ ሓሙሽተ ነጥብታት ዝተፈራረምዎን ከም ዝበልክዎ ኣብ መገዲ ኢትዮጵያ ሰሚዕና እየን። ተመሊሱ ኢሳያስ ዝሃቦ ኢንተርቪው እውን፣ ምስ ወያነ ምጽራፍን ካሊእን እዩ ቀጺሉ እምበር ዋላ ሓንቲ ብዛዕባ እቲ ፕሮሰስ ምንም ነገር ኣይተዛረበን። ሕጂ እዚታት ኩሉ ግን፣ ናብ ግጭት ክመርሕ ይኽእል ዶ? ኦፍ ኮርስ ኢትስ ፖሲብል። እንድሕር ኣምሪሑ ከዓ እቲ ውፅኢት ጽቡቕ ኣይክኸውንን እዩ። ከም ዝበልካዮ እውን ካብቲ ክኸውን ዝጽበየ ነገራት ድሕሪ ሰላም ምግባርካ እቲ፣ ሃገራዊ ኣገልግሎት ነፃ ክትፍንዎም ኣለካ። ቅዋም ክትገብር ኣለካ። ምኽንያቱ ናይ፣ ሕጂ ኢትዮጵያ ጽቡቕ፣ ፖዚቲቭ ነገር ዝወሰድዎ ከም ኣብነት፣ እቲ ናይ፣ ስቴት ኦፍ ኢመርጀንሲ ኣልዒሎሞ ማለት እዩ። ኣብ ኤርትራ ከዓ ከምኡ ተመሳሳሊ ስጉምቲ ክውሰድ ኣለዎ። ኣብ ስቴት ኦፍ ኢመርጀንሲ የለናን ማለት እዩ። ምኽንያቱ ብሰንኪ ናይ ቦርደር ኮንፍሊክት ኢና ኣብኡ ነርና። ስለዚ እቲ ስርዓት ስልጣኑ ንህዝቢ ክረክብ ኣለዎ። እስራት ክፈትሕ ኣለዎ፣ ቅዋም ክገብር ኣለዎ። እዚታት ሲ ሰሚርና ክንቃለሰሉ ይግባኣና እዩ። ኣንተ እውን ንዓን ይደጋግመን ነይረ። ስለዚ ኣይ ኣግሪ ምስ ዮሴፍ ዋላ ምሳኻ ከም ዝበልኮ ኤኒቲንግ ካን ሃፕን፣ ግን፣ ንዕኡ ንኸይመጽእ ግን ኣቐዲምና፣ ብወገንና ክንገብሮ ዝግባኣና እንተገበርና ጽቡቕ እዩ ኢለ ከስምረላ ይደሊ። ታንክ ዩ። ኦኬ። ዮሴፍ በሪሃ ዶ? ትውስኸላ እወ፣ ኣለካ? ታንክ ዩ ወዲ፣ ጽቡቕ። ኦራይት፣ ታንክ ዩ። ኦኬ፣ ባይ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። መርሓባ፣ መርሓባ ወዲ ኣሚነ። ጎ ኣሄድ ወዲ ኣሚነ። መጀመርያ እንኳ ካብ ዕረፍትኻ ብሰላም ተመለስካ። ኦኬ። ሓንሳእ። ካብኡ ሓሊፉ ንጋሻኻ፣ ንተወልደኻ። ሓንሳእ እሞ ወዲ ኣሚነ፣ ኣብ ላይን እትየካ ዘለኹ መን ኢኻ? ኣነ ዮናስ፣ ዮናስ እየ። ዮናስ፣ ክትጽበ ኢኻ፣ ወዲ ኣሚነ ኣሎ ቅድሜኻ። ኦኬ፣ ጎ ኣሄድ፣ ኣብርሃም ኣሚነ። ንጋሻኻ ንተወልደኻ ሰላምታ ኣቕርበሉ። ሰምዓካ ኣሎ። ኣነ ሲ ሓንቲ ሕቶ ኣላትኒ። እዚ ቅድሚ ሕጂ ብ2002 ስዉእ መለስ ዜናዊ ኣብቲ ጉዳይ ናይ ኤርትራ ነቲ ብይን ናይ ፍርዲ ተቐቢለ ኣለኹ ኢሉ፣ ኣብቲ ካልእ ኣተረጓጉመና ግን ብሓንሳብ ኮፍ ኢልና ክንዛረብ ኢሉ። እዛ ናይ ሕጂ ዝመጸት እውን ተቐቢለ ኣለኹ፣ ቅድሚ ኩነት ጥራይ ኢሉ ዘሎ። ስለዚ ካብቲ ናይ ቅድም ዝነበረ ናይ ሕጂን ሲ ዋላ ሓንቲ ፍልልይ የለን። እዚ ኣብ፣ ዶክተር ኣብይ ዝብሎ ዘሎ ምስታ ናይ መለስ ሓደ እዩ። ሕጂ እውን ናብታ ናይ መለስ እዮም ዝመጹ ዘለዉ። መለስ ኮፍ ኢልና ንዛረብ እዩ ዝበለ። ሕጂ ሲ እንታይ ፍልይ ዝበለ ስለ ዝኾነ እዩ ሕጂ መንግስቲ ኤርትራ ናብ ኣዲስ ኣበባ ናብ ሓደን ዝመላለስ ዘሎ? እሳ እኮ ስለዚ እታ ናይ ጉዳይ ናይ ዶብና ኣይተሓንጸጸ፣ ሰራዊት ከይወጹ ኮፍ ኢልና ኣይንዛረብን እዮም ዝበሉ፣ እቶም ሰራዊት ናይ ኢትዮጵያ እውን ኣብታ ቦትኦም ኣሎ። ስለዚ ሲ ዝተገብረ ለውጢ የለን። እዚ ሲ ከመይ ትሪኦ? ንኹላህና ሕልሚ ደርሆ እንድያ ኮይና እዚኣ ስለምንታይ ዝብል ኣልዒልና ነርና። ካልእ ሓሊፉ፣ ካልእ ሓንቲ እንታይ ኣሽምላትኒ? Go ahead. ኮሜንት እያ። ንሓደ ዲክታተር ሲ ባዕሉ ኣነ ዲክታተር ክኸውን እየ ኣይብለካን እዩ። እዚ ኤርትራ ዘሎ ኸኣ ባዕሉ ህዝቢ ኤርትራ መልሚሉ ዲክታተር ዝገበሮ እዩ። ስለዚ ሕጂ እዛ ናይ ዶክተር መንሽሙ ኢናፍ ኢዝ ኢናፍ ዝብል ሲ፣ እቲ ህዝቢ ኢናፍ ኢዝ ኢናፍ ክብል ኣለዎ። ባዕሉ ዲክታተር ገይርዎ፣ ሕጂ ንዚ ኩሉ ከዓኒ ከብሎ ዝኽእል ህዝቢ ዓው ኢሉ ክዛረበሉ ዘሎ ግዜ። እዛ ናተይ ሓንቲ ኮመንት እያ። ወደሓንካ። ታንክ ዩ ወዲ ኣሚነ። ደሓን ክትምልሶ ደሊኻ፣ ምናልባት ካብቲ ርእይቶ እንድሕር ክትምልስ ደሊኻ ተወልደ። ዮናስ፣ ጎ ሄድ። ኦ፣ ሰላማት ናስ፣ ከመይ ቀኒኻ? ጽቡቕ፣ ጽቡቕ። ከመይ ኢኹም? እዚ እታ ኣርእስቲ እኳ ብጣዕሚ ኢንተረስቲንግ ዝኾነት ኣርእስቲ እያ። ሕጂ እየ ዝኣቱ ዘለኹ፣ ጽቡቕ ገይረ ይሰምዓኳን ኣለኹ። ግን ካብቲ ኣዘራርብኡ ሕጂ፣ መንግስቲ ኤርትራ ሲ ነቲ ህዝቢ ጎስዩ፣ ዳይሬክት ምስቲ ሰንትራል ምምሕዳር ናይ ኢትዮጵያ ርክብ ይገብር ኣሎ። ገለ ኣብኣ እየ ክዛረብ ደልየ። ኦኬ፣ ሕጂ ክሊር ክንገብራ መጀመርያ ድሓር ኣብ ከይንጋጮ። እወ፣ እቲ ኣብ መንጎ፣ ሓንሳእ ከብርሃልካ እያ፣ ኣብ መንጎ ኢትዮጵያን ኤርትራን ሰላም ዝግበር ዘሎ without consent of Eritrean people እዩ። ሓደ፣ ኦኬ። መንግስቲ ኢትዮጵያ ናባና ሰላም ኢሉ ክመጽእ ከሎ ፌደራል ጋቨርንመንት ስለ ዝኾነ ፓርላመንት ዘለዎ፣ ሰኔት ዘለዎ፣ ምስኦም ተሰማሚዑ ንናቱ ጥቕሚ ኢሉ ናባና ዝመጽእ ዘሎ። እወ። ፓርላመንት ክንብል ከለና እቶም ፓርላመንት ወከልቲ ናይቲ ህዝቢ እዮም። እወ። ኣባና እዚ ከም ዝኣመሰለ ሕጊ የለን፣ ብሓደ ሰብ እዩ ዝፍጸም ዘሎ ናይ ሰላም ጉዳይ፣ ህዝቢ ብዘይፈልጦ ዘብለና ዘሎ እዚ። ስለዚ ሕጂ ጎ ሄድ። ኦኬ፣ ሕራይ፣ እዚኣ እኳ ሕራይ፣ ግን ኣብታ ቁሩብ ከም ሓሳብ ኣነ እንታይ እብል ዘለኹ፣ እቲ ምስ ወያነ ምስ ህወሓት ዘሎ ጸገማት ዋላ ኣብ ቀደም፣ ኣነ ከም ዝርድኦ መብዛሕትኡ ኣብ ናይ ስነ ሓሳብ ጸገማት ዘሎ ኮይኑ ይስምዓኒ ኣብ መንጎ ሻዕብያን ህወሓትን ማለት እየ። ዓቢ። እቲ ስነ ሓሳብ ማለት እዩ፣ እቲ ዝኽተልዎ መገዲ ዝተፈላለየ ኣካይዳ ስለ ዝኾነ፣ ክልቲኡ ከዓ ተጸላልዩ ስለ ዝኸይድ፣ ኣብኡታት ገለ ጸገማት ከም ዝነበረ ኮይኑ እዩ ዝረኣየኒ። ጽቡቕ። ንሱ ከዓ እንታይ ምስለካ፣ ህወሓት ኣብ ብሄረሰባት ዝተመርኮሰ፣ ኣብ ክልላት ዝተመርኮሰ ሓደ ምምሕዳር ገለ ክገብሩ ድሌት ነይርዎም። ኣብ ኤርትራ እንድሕር ከይድካ ከዓኒ፣ ኤሪትራይኒዝም ዝበሃል ምሽ ኣለካ፣ እዚ ሃገራዊ ዝኾነ ስምዒት፣ ኩሉ ህዝቢ ኣብ ትሕቲ ሃገራዊ ስምዒት ኣትዩ ብኡ ዝመሓደር ሓደ ሰንትራል ዝኾነ ምምሕዳር ኣብ ኢትዮጵያ፣ ኣብ ኤርትራ ክኸይድ ኣለዎ። ከምኡ ዝብል ነይሩ። ሕጂ እዚ ዶክተር ኣብይ መጺኡ ዘሎ ዳርጋ ብስነ ሓሳብ ምስ ናይ ኤርትራ ዝራኸቡ ኮይኑ ይስምዓኒ። ምኽንያቱ እንታይ እዩ ዝብል ኣብይ፣ እቲ ብሄረ ብሄረሰቦች ኣብ ትሕቲ ኢትዮጵያ፣ ኢትዮጵያ፣ ኩሉ ሲ ኣብ ትሕቲ ኢትዮጵያ፣ ኩሉ ዘ ሴም ዝኾነ እዚ መሰል ተዋሂቦ ብኢትዮጵያ ክነብረሉ ዝኽእል መገዲ ክኸይድ ኣለዎ ዝብል ኣተሓሳስባ ሒዙ ዝኸይድ ዘሎ እዩ ዝመስል። ኣካይድኡ ተደሚርና ክብል ከሎ ንሳ ሓደ ህዝቢ ኢና እዩ ዝብል ዘሎ፣ ሓደ ሃገር ኢና እዩ ዝብል ዘሎ። ሓደ ህዝቢ ኢና፣ ኩላህና ኣብ ትሕቲ ኢትዮጵያ ብሓንሳብ ኮይና ክንነብር ኣለና። እዚ ናይ ብሄራዊ ስምዒት ገለመለ እዚ ምፍልላይ ክንገድፎ ኣለና። እሱ፣ እቲ ናይ ኣብ ዝሓለፈ 27 ዓመት ዳመጅ እዩ ኣምጺኡ ኣብ ኢትዮጵያ። ሕጂ እንታይ እቲ ናቱ ቴንሽን ድሕሪ 2 ዓመት እቲ ዘሎ ኣብኡ፣ ከም ኮንስቲቱሽን ኣቑሞሞ ዘለዉ ንዑ ንምቕያር እዩ እቲ ኣካይድኡ ዝኸይድ ዘሎ። ንኩሎም ተቃወምቲ ሓይልታት ኣብ ውሽጢ ኢትዮጵያ ኣምጺኻ፣ ሓይሉ ናቱ ደሪቡ ድሕሪ 2 ዓመት ነቲ ኮንስቲቱሽን ቀይሩ፣ ኣብ ኢትዮጵያ፣ ብኢትዮጵያ ሓደ ዲሞክራሲያዊ ዝኾነ ኢትዮጵያ ንምምሕዳር ከምኡ እቲ ናቱ ዕላማ እዩ ማለት እዩ። ኢንክሉዲንግ ኤሪትሪያ ኢና ንብል ዘለና? ኤሪትሪያ ኣብይ ማለት እየ። ኢንክሉዲንግ ኤሪትሪያ ድዩ እቲ ዲሞክራሲ? ኤርትራ እንታይ ምስለካ? ኤርትራ፣ ከምዚ ዝረኣይ ኩሉ እተን ትሽዓተ ብሄራት ኣብ ትሕቲ ኤርትራ ኩለን ብሓደ ሓቢረን ብሓደ ዝኾነ መሰል ተዋሂበን ክኸዳ እዩ እቲ ናቶም ምምሕዳር። ኣብ መጻኢ እቲ ዝበሃል ሕጂ ናይ ዲሞክራሲያዊ ድዩ ናይ ኮንስቲቱሽን ድዩ ገለመለ እዚ ክመጽእ ተስፋ ንገብር ብመንግስቲ፣ እንተዘይመጽእ ከኣ ናይ ግድን ክመጽእ ኣለዎ። እዚ ድሌት ናይቲ ህዝቢ ስለ ዝኾነ ማለት እየ። ኣብኡ ቃልሲ ህዝቢ ኤርትራ ክካየድ ኣለዎ ናይ ግድን ማለት እየ። ንሃና ፍልይ ዝበለ፣ ንጹር ዝኾነ ኣካይዳ ኣለና። ኣብ ኢትዮጵያ ግን ክልተ ዝተፈላለየ ተገራጨወ ስነ ሓሳብ ኣሎ ማለት እዩ። ኣብ መንጎ ኣብን ኣብ መንጎ ኣብ ትግራይ ዘሎ ህወሓትን። እቲ ኣብ መንጎም ጸገማት ኣሎ። ሕጂ መንግስቲ ኤርትራ ከኣ ርክብ ዘለዎ ምስ ናይ ኣብይ ዘሎ ርክብ። ከምኡ ስለ ዝኾነ ናይ ግድን ኣይኮነን ምስ ህወሓት ብሓንሳብ ኮፍ ኢሎም ክሰርሑ። ሕጂ ኣነ ከም ዝረኣየኒ እዚ ተሓሳስባ ኣብ ትግራይ ዘሎ፣ ሕጂ እዮም ፍሕትሕት ዝብሉ ዘለዉ እምበረይ እንዳተቐየረ፣ እንዳተቐየረ፣ እንዳተቐየረ ኣብ ትሕቲ ናይቲ ናይ ኣብይ ኣብኡ፣ ከም ዝሰጥሙ እዚ ፍሉጥ እዩ። እዚ ምስ ህዝቢ ዝበሃል ዘሎ ምስ ህዝቢ ተጀሚሩ ኣሎ። ርኢና ኣለና ኣብዚ ናይ ኣሸንዳ እዚ፣ ካሕሳይ በረ ከይዱ ኣብኡ ዝደርፍ ኣሎ። እዚ እውን ሓደ ርክባት ምስ ህዝቢ ይገብሩ ኣሎ። ኣብ መንጎ ዶብ ዘሎ ኣብ መንጎ ክልተ ሃገራት እውን በብቁሩብ ይራኸቡ ኣለዉ። ምስቲ ህዝቢ እንተ ደኣ ሰላም ጌርካ እዚ ናይ ህወሓት ኣተሓሳስባ ቀስ እናበለ ከም ዝደክም እዚ ንጹር እዩ። እዚ ሲ፣ ማለት ሲ ሓንቲ ክገብሩ ይክእሉን እዮም። ኣነ ብናተይ ኣረዳድኣ ማለት ህወሓት ሓንቲ ክገብሩ ይክእሉን እዮም። ንሕና ንጹር እዩ። ንሕና ንጹር እዩ። ቀዋሚ ዝኾነ ስርዓት ክመጽእ ኣለዎ። ህዝቢ ኣብቲ ፖለቲካዊ ስልጣን ክርከብ ኣለዎ። ኢሳያስ እውን ኩነታት ተቐይሩ እዩ። እሱ እውን ናይ ግድን ከልግስ ኣለዎ። ፍርሕርሕ ዘይብሉ ምኽንያት ግዜኡ እኺሉ እዩ። ዓመታት ገይሩ እዩ። ውርሲ ናይ ኣቦኡ ናይ ኣቦ ሓጉኡን ኣይኮነን ኣብዚ ንስርዓት ንዘለኣለም ክነብር። እወ፣ ጽቡቕ ኣለኻ። ኣብኡ እኮ ኣረዳድኣ ምሳኻ ዋላ ሓንቲ እዩ። ያ። ግን ንሕና ሲ ኣብ ጽቡቕ መገዲ ኢና ዘለና። ብዙሕ ዘፍርህን ክሳይ ዘብልን የብልና። ኦኬ። ህወሓት ከኣኒ ድሕሪ 2 ዓመት የለዎን። ቀስ ኢሉ እቲ ነገር እንዳበራልና ክመጽእ እንድዩ። You always have positive idea እዩ ዘለካ ናትካ ኩሉ ግዜ። And hopefully ኩላህና ከምቲ ናትካ ኣረኣእያ ክህልወና እሞ ኣብቲ ትሓስቦ ዘለኻ ክንመጽእ ተስፋ ንገብር። ኩላህና ሰላም ኢና ንደሊ። ሓረጉ ተዛረበት ሓንቲ ወይ ከማን ቅንዕቲ እያ። ኣብቲ ንዓና ዝግባኣን ኣብኡ ክነተኩር ኣለና። True. ኮንስቲቱሽን ክመጽእ ኣለዎ፣ ስርዓት ክመጽእ ኣለዎ፣ ህዝቢ፣ ክሳተፍ ክኽእል ኣለዎ፣ ተኣሲሮም ዘለዉ ክወጹ ኣለዎም። እዚ ንዓና ኣገዳሲ እዩ ማለት እዩ። Okay. Thank you. ኦኬ። 88.1 CKD Voice of Eritrea ናይ ክልቲኦም ደሚርካ ገለ ርእይቶ ኣለካ? ናይ ዮሴፍን ቅጽል ኢለ ደሓን። ወዲ ኣሚነ፣ ከም ዓንቶ፣ ከምዛ ተመሳሳሊ ንስኻ ዝሃብካያ ኮመንት ኢና ሂብና። ኣብ ግዜ መለስን፣ ሕጂ ኣብ ግዜ ዶክተር ኣብይን ብሸነኽ ኢትዮጵያ፣ ዝተገብረ፣ ኣተሓሕዛ ኣብቲ ልዕሊ ናይ ሎርድ ኣነ ከም ተወልደ ፐርሰናሊ ፍልልይ ኣይረኣኹሉን። እኳ ደኣ ናይ ኣብ ግዜ መለስ ዝነበረ፣ was more closer፣ ሪዞልቭ ኣብ ምግባር። ምኽንያቱ እንታይ እዩ ዝብል ነይሩ? እቲ ናይ ኣልጀርስ ናይ 2002 ስምምዕ ብመትከል ንቕበሎ ኢና፣ እንተኾነ ግን፣ ኮፍ ኢልና ዲስካስ ንግበር፣ ንዲቴይልስ፣ ብፍላይ ኣብቲ ኣፌክትድ ዝኾነ ኤርያስ ዘሎ ህዝቢ፣ ምእንቲ ክሳተፍን፣ እቲ ኣብ ገለ እዋን ናይ ግድን ኣይኮንካን ብማእከል ገዛ ከተዕልፎ ብሽም ኣብ ወረቐት ብኸምኡ ሓሊፉ ኢልካ ዝብል ኣቀራርባ ነይርዎ። ናይ ኣብይ ኸኣ፣ ደሓር ስዒቡ ናብኡ ከም ዝኸይድ እዩ ዘተንብ ካብቲ ብጠቕላል፣ መልእኽቲ ናቱ ክትሪኦ ከለኻ ንሕጂ ከም ቀዳምነት ከም ዘይረኣዮ ሓደ። ካልኣይ ኣብ ደሓር ግን ነቶም ህዝብታት ከሳትፍ ምዃኑ ዝእንፍት ዘረባታት እዩ ተዛሪቡ። ስለዚ፣ እኳ ደኣ ከም ቀዳምነት ከማን ኣይረኣዮን ዶክተር ኣብይ ዝብል እምነት እዩ ዘለና ኣነ ፐርሰናሊ። ናይ ዮሴፍ፣ ብሸነኽ ወያነ፣ ከም ድሕር ብልክዕ ተረዲእካ ከም ብሄራዊ ምሕደራ ዓይነት፣ ዝደፍእ ኣይዲዮሎጂ ከም ዘለዎም፣ ኤርትራ ግን ከምዚ ናይ ሓደ ኤሪትሪያኒዝም፣ ንምምዕባል ነቲ ዘሎ ኣብ መንጎ ብሄራት ይኹን ካሊእ ኖ፣ ኖ፣ እሱ ዮሴፍ ኣይኮነን፣ እዚኣ ናይ ዮናስ እያ። ኮንትራዲክት ክብል ዮናስ ክብል እየ፣ ይቕሬታ፣ ዮናስ ክብል እየ። ኣይ ኣግሪ፣ ብፍላይ ኣብቲ ናይ ኤርትራ መትከል፣ ኣብ ናይ ኣብይ እውን ኣይ ኣግሪ። ምኽንያቱ፣ ሎንግ ተርም ናይ ኣብይ፣ ወይ ናይ ዶክተር ኣብይ፣ መደባት እንድሕር ርኢናዮ፣ እንታይ እዩ ክገብር ዝፍትን ዘሎ? ነዚ ዘሎ ናይ ኤትኒክ ፌደራሊዝም፣ ስሎውሊ ኤንድ ሹርሊ ዲዞልቭ ዝገብር፣ ኢትዮጵያውነት ንኸተኣታቱ እዩ ዝፍትን ዘሎ ማለት እዩ። ዋላ ኩሉ እቲ ዝገብሮ ሰበኻታት እንድሕር ርኢናዮ፣ ሓደ ኣምሓራይ ኣብ ናይ ኦሮሞ ሪጅን መጺኡ ክሰፍር እንድሕር ዘይክኢሉ፣ ሓደ ኦሮሞ እውን ኣብ ናይ ኣምሓራ ወይ ኣብ ናይ ሶማል ሪጅን ከይዱ ክሰፍርን ብሰላም ክሰርሕን ክነብርን እንድሕር ዘይክኢሉ፣ ኣበይ ኣሎ እቲ ኢትዮጵያውነት እንዳበለ፣ ኣልቲሜትሊ ኢን ሎንግ ተርም ማለት እዩ፣ ግዜ ክወስድ እዩ። ንሓንቲ ኢትዮጵያ ወይ ኢትዮጵያኒዝም ከማዕብል እዩ ዝፍትን ዘሎ። እዚ ከምዚ ክገብር ከሎ ኣብ ውሽጢ ኢትዮጵያ ግን በዚ ዘሎ ሕጂ በዚ ተጀሚሩ ዘሎ ኣካይዳ እንድሕር ከይድና እንታይ ኢና ክንርኢ መሲልካ? ባይ ዲፎልት ማለት እዩ። ዋላ ብጽሑፍ ብፌርማ ብገለ ዘይኮነ እቲ ክልቲኡ ህዝቢ ናይ ኤርትራን ናይ ኢትዮጵያን ኣዝዩ ተመሳሳልነት ስለ ዘለዎ፣ እቲ ካብን ናብን ነጻ ኮንካ ምንቅስቃስ ምስ ዝፍጠር እንታይ ኣብ መወዳእታ ኣብ ዝተናውሐ ግዜ እንታይ ኢና ክንርኢ መሲልካ? ዲስቲንክሽን ዘይብሉ ማለት እዩ። ዋላ ይትረፍ ዶ ውሽጢ ናይ ኢትዮጵያ፣ ከማን ኣብቲ ናይ ውሽጢ ኢትዮጵያ ዘሎ ከማን ሞር ዲስቲንክት ዝኾነ ምፍልላያት ክህሉ እዩ። ምኽንያቱ ናይ ሃይማኖት ናይ ብሄር ምፍልላይ ኣሎ። ኢትዮጵያን ኤርትራን ግን እቲ ምትሕውዋስ ክመጽእ ከሎ ግዜ give it 50 years ዋላ ሓንቲ ዲስቲንክሽን ኣይክህሉን እዩ ማለት እዩ። ብምውላድ ይኹን ብምርባሕ ይኹን እዚ ናይ ማትማቲካል ኦፕሬሽንስ እንዳጠቐሰ ዘምፅኦ ዘሎ፣ ደሓር እንድሕር ኣጸቢቕና ርኢናዮ፣ እቲ ሳዕቤናቱ እንታይ ዝኸውን መሲልካ? ሳዕቤን ይኸውን ዋላ ጽቡቕ ይኸውን? I have no idea። ግን ፈቲና ጸሊና ultimately in a long run መርጅድ ክኸውን እዩ ማለት እዩ። ምኽንያቱ እንድሕር ደኣ እቲ ሕብረተሰብ ተሓዋዊሱ፣ እንድሕር ደኣ እዚ ኢትዮጵያዊ እዚ ኤርትራዊ ኢልካ ክትፈልየሉ ዘይትኽእል ደረጃ በጺሑ፣ ብጽቡቕ መገዲ ተኾይኑ well and good፣ ኮይኑ ግን፣ ከምዚ ከይተረዳእካ እንድሕር ደኣ ኣብኡ እስዋም ክትኮንካ ግን፣ እዚ ኩሉ ንገብሮ ዘለና ዘረባ እውን ትርጉም ኣይክህልዎን እዩ፣ ናብኡ ገጹ ክኸይድ እዩ ማለት እዩ። ሕጂ ግን እንደገና ክንምለሳ ዘለና ኩላትኩም እውን ትጠቕስዋ ነበርኩም። ኣነ ዋላ መጀመርያ ዋላ መንጎ እውን ዝደጋግማ ነበርኩ። ብዝያዳ ግዜና ክነጥፍኦ ዝግብኣና ኣብ ጉዳይ ሃገርናን ህዝብናን ክኸውን ስለ ዘለዎ እንታይ ንግበር ኣብ ዝብል ነጥብታት እንተተዛረብና ዝሓሸ እዩ። ኣብአን ከኣ እተን ክልተ ነጥብታት ኣጸቢቐ ዝደጋግመን ነበርኩ ዓንቶ፣ ሕጂ እውን ከዘኻኽረኩም። እታ ቀዳመይቲ ኣብ ውሽጢ ኤርትራ እንደልዮ ለውጢ፣ እቲ ስርዓት ተኣልዩ፣ እቲ ዲክቴተርሺፕ ተኣልዩ፣ ናይ ህዝቢ ትካላት ክንገብር ተኾይንና ብንቕሓት ክንሳተፍ ኣለና። እቲ ለውጢ ብምቅዋም ደኣ እምበር ብምጽላእ ወይ ብምጽራፍ ኣይመጽእን እዩ። ስለዚ እንድሕር ደኣ ኣክቲቭ ዘይኮይንና ኩላህና ነናትና እጃም እንድሕር ዘይበርኪትና ለውጢ ከነምጽእ ኣይንኽእል ኢና። ስለዚ እታ ናተይ ጻውዒት እንታይ እያ? ኣክቲቭሊ ንሳተፍ፣ ዓቕምና ንግበር። ካልኣይ ነጥቢ ከዓ ዓንቶ ምጽኤ ዝነበርኩ እንታይ እዩ? ኩሉ ግዜ እቲ ደንበ ፍትሒ ናይ ባዕሉ ኣጀንዳ ሒዙ ክብገስ ክጅምር ኣለዎ። እንታይ ኢና ንገብር ጸኒሕና ክሳብ ሕጂ? ኢሳያስ ኣጀንዳ ዝሰርዓልና ጸኒሕና፣ ዋላ ንዓና ዋላ ንሶም ዝድግፎ። ንሕና ኸ ሪኣክት ጥራሕ ክንገብር ጸኒሕና ማለት እዩ። ሕጂ ግን እዚ ኣኺሉ ልክዕ ከምታ ኣንቶ ጠቕስዋ ነበርኩም ናይ ዶክተር ኣርኣያ ደበሳይ ኣርቲክል "Enough is enough, ኢሳያስ has to go" ኢልና ክንነጥፍ ኣለና። Thank you. 88.1 CKDU Voice of Eritrea። ናይ ሎሚ ምሸት ጋሻና ሓው ተወልደ ስእላይ ወዲ ሰምበል፣ በዚ ህሉው ኩነታት ሓበሬታን ናቱ ርእይቶን ይገልጸልና ኣሎ። ኣብ ላይን ዘለኻ መን ክብል? ሰላም ናዝ። ሕራይ፣ ሰላም ናዝ። ኣህለን፣ መን ክብል? ሰላም ናዝ። ሙሉጌታ እበሃል። ሙሉጌታ፣ ኦኬ። ባክግራውንድ ኣሎ ኣብቲ ዳታ ሚድ ዶ ትገብራ ተራትካ ኢንተርነት ገለ? ኦኬ። ኦኬ። ኣነ ሕቶ ዘላትኒ ንወዲ ሰምበል። እ? ሄሎ? ሄሎ፣ ኣነ ሕቶ ኣላትኒ ናይ ዶክተር ኣብይ፣ ካብቲ ዶክተር ኣብይ ዝተዛረቦ ዘረባታት ኣብቲ ናይ ምድማር ዝብሎ፣ እኔና ኢሱ አሰብ ነው የምንካፈለው። እንታይ ማለት እዩ? እኔና ኢሱ፣ እኔና ኢሳያስ፣ እኔና ኢሱ የምንካፈለው አሰብ ነው። ኦኬ። ይሲ ዓሰብ ምክፋል ማለት ሲ ዓሰብ ሲ ልዕላዊ ግዝኣት ናይ ኤርትራ እዩ። ዓሰብ ከዓ እታ ሽሙ ሕምባሻ ወይ ከዓ ባኒ ኣይኮነትን ዝካፈልዋ። ስለዚ ሲ እዚ ሲ እንታይ ፖለቲካልስ እንታይ ዓይነት መልእኽቲ ከመሓላልፍ ይኽእል? ወይ እቶም ህዝቢ ከዓ ይደገም ብሎ እሱ ከዓ ይደገም ነይሩ። እቲ ዝረኣናዮ ድራማ ሪኢኻዮ ኢኻ። ካልኣይ ነገር ከዓ ኣብዚ ናይ ኢህወደግ መፅኤ ንሓው ወዲ ሰምበል ክሓቶ ደልየ ዘለኹ፣ ናይ ኦሮሞ ዲሞክራሲያዊ ናይ ዶክተር ኣብይ ውድብ፣ ንሱ ሪዞልቭ ክኸውን ኣሎ፣ ሽም ይቕየር ኣሎ፣ ናብ ፓርቲ ይሰጋገር ኣሎ። ከምኡ እውን ናይ ብኣዴን ዝበሃል ዝነበረ የኣማራ ህዝብ ዝበሃል ዝነበረ ንሱ እውን ሽም ቀይሩ፣ ሕጂ ተሪፎም ዘለዉ ህወሓትን ናይ ደቡብ ህዝብታት ደኢህዴን ዝበሃል ናይ ደቡብ ህዝብታትን ህወሓትን ጥራሕ እዮም ተሪፎም ዘለዉ። ንገዛእ ርእሱ እቲ ኢህወደግ ዝበሃል ሽም ክቕይር ካልእ ነገር ጥራሕ እዩ ዝኸይድ ዘሎ። ስለዚ ሲ ምናልባት ምስዚ ኣተኣሳሲርካስ እንታይ ሪኢቶኻ ወይ ከዓ እንታይ ዓይነት ኤክስፕላኔሽን ክትህበና ትኽእል? Thank you very much. Thank you, thank you ሙሉጌታ። ተወልደ ናባኻ። መርሓባ ሙሉጌታ፣ ሰላም፣ ሰላም። ከምታ ዝበልካያ፣ ኣብቲ ማቴማቲካል ኦፕሬሽን ሲ ብዙሕ ኢና ተዛሪቡ፣ ምድማር ኣምፅኡ፣ ምርባሕ ኣምፅኡ፣ ምርባሕ ብቃል ብቃሉ እንድሕር ወሲድካዮ ከም ዝኽብሎ ዝፀናሕኹ፣ እንድሕር ካብ ናብን ምንቅስቃስን ምፍራይን ነፃ ኮይኑ፣ እቲ ምርባሕ ኣብኡ መፅእ ኣሎ ማለት እዩ። ሓደ ትኸውን ኣለኻ ማለት እዩ። እቲ ምክፋል ቃል ሊትራሊ ሼር ምግባር ማለት እዩ። ሕጂ ሕማቕ ስለ ዝኾነ እሱ ይኮነን፣ ግን እታ ቀንዲ ክንሕዛ ዘለና እቲ ዝመጽእ ዘሎ፣ እቲ ዝግበር ዘሎ ምዕባለታት ሲ ንህዝቢ ኢንቮልቭ ስለ ዘይገበረ፣ ምስ ህዝቢ ተማኺርካ ስለ ዘይግበር ዘሎ እዩ እምበር፣ ሼር ኢን ኤ ሰንስ፣ እቲ ኣብቲ ወደብ፣ ዋላ እውን ናይ ነጻ ኣገልግሎት ድዩ ወይ ዝተሓተ ቀረጻት ኣገልግሎት ድዩ ክረክብ ከላ ኢትዮጵያ፣ ኤርትራ ትረብሕ፣ ኢትዮጵያ ትረብሕ። ሓንሳ ኣብዚኣ፣ ሓንሳ፣ ሓንሳ፣ ሓንሳ ተወልደ። ኣረ። ናይ ምንቲ ምንታይ እዩ ንሕና ናይ ገዛእ ርእስና ባሕሪ፣ ናይ ገዛእ ርእስና መሬት፣ ኢትዮጵያ ናብ ጅቡቲ 3 ቢልዮን ኣብ ዓመት ከፊላ እንዳኸተት ከላ ንሕና ብነጻ ወይ ብንእሽተይ ቀረጽ ንገብረሉ ምኽንያት እንታይ ኣለና? ብዘይ ኢትዮጵያ እኮ ሰርቫይቭ ክንገብር ንኽእል ሃገር ኢና ንሕና። ከም ኣብነት እንደ ደምፆ ዘለኹ፣ ከም ኣብነት እንደ ደምፆ ዘለኹ፣ ሕጂ እዚ፣ ናተይ ርእይቶ እንደ ዝበካ ዘለኹ፣ እቲ ኣይዲያል ክኸውን ዘለዎ ንሱ እዩ ክኸውን ዘለዎ፣ ዝግብኦ ታሪፍ ከፊሉ ክጥቀመሉ እዩ። ምሽ? ሕጂ፣ ኢትዮጵያ ከም ላንድሎክድ ሃገር መጠን ወደብ ናይ ኤርትራ ወደባት ክትጥቀም ከላ በቲ ግቡእ፣ ክትከፍሎ ዝግባእ ቀረጽን ካልእን ከፊላ እውን ክትጥቀም ከላ ኩሉ ግዜ ክትረቢሓ፣ ኤርትራ እውን ክትረቢሓ። ካብኡ ሓሊፉ ግን ኣነ ዝብል ዘለኹ እቲ ኤክስትሪም እየ ዝኸይድ ዘለኹ። ዋላ እውን ብነጻ ተጠቂሞም እቲ ረብሓ ስቲል ኣሎ፣ ዝጎድእ ኣይኮነን። ከመይ? ክብል ኢምፕላይ ክገብር ደልየ እምበር ክኸውን ኣለዎ ኣይኮንኩን ዝብል። እንድሕር ሼርን ብጥርሑ ገይሮሞስ ከመይ እቲ ረብሓ ንዓና ክጠቕመና ዝኽእል? ምንቅስቃስ እኮ ሕጂ ነጻ ክትብል ከለኻ እኮ እቲ ኣገልግሎታትን ካሊእን፣ ኢኻ ነጻ ትገብሮ ዘለኻ እምበር ሓደ ምንቅስቃሳት ኣሎ፣ ምንቅስቃሳት እዩ ክፈጥር ማለት እዩ። እንድሕር ዳ ኣክቲቭ ኮይኑ እቲ ወደብ ማለት እዩ። ተረዲኻኒ? ብዙሕ ምንቅስቃሳት ኣሎ፣ ብዙሕ ናይ ስራሕ ዕድል ኣሎ፣ ብዙሕ ነገራት ኣሎ ማለት እዩ። ኢንዲቪድዋልስ ዝጥቀምሉ። ነጻ ክንብል ኮልና ነቲ ናይ ወደብ ምጥቃም ሓንሳ ተወልደ፣ ሓንሳ ሰባት ኢና። ኣነ ተመሊሰ ተወልደ። ኣነ ተሓቶይ ኣይተመለሰትን፣ ተሓቶይ ኣይሓዝንን መሰለኒ። ንሕና ዓሰብ፣ እኔና ኢሳያስ ዓሰብ ነምንካፈሎ ኩሉ ከሎ እንታይ ፖለቲካል ትርጉም ኣለዎ? ብድሕሪኡስ እንታይ እዩ ዘለዎ? ብድሕሪኡ ከዓ ሓደ ዓይነ ስውር ጋዜጠኛ ዶክተር ኣብይ ኣብ ኣሜሪካ ኣብ ዝበፅሓሉ ግዜ ሰለስተ ስትራቴጂካዊ ዝኾኑ ሕቶታት ክሓተካ ኢልዎ። ሓንቲ ኢትዮጵያ የባህር ወደብ የማግኘት ታሪካዊ፣ ህጋዊ ነገራት ኣለዋ። ስለዚ እንታይ እዩ መልስኻ ብዛዕባ እዚ? ኢትዮጵያውያን ካንተ ምን ይጠብቃሉ? ካባኻ ኢትዮጵያውያን ብዛዕባ ባሕሪ እንታይ እዮም ዝጽበዩ ኢሉ ምስ ሓተቶ፣ ይሄ ቨሪ ስትራቴጂክ የሆነ ጥያቄ ነው የጠየቀኝ። ሌላ ጊዜ ነው የምመልሰው። ኣይመለሳን ገለመታት እዚኣ። ክምልሰላ ከም መራሒ መንግስቲ፣ ኖ፣ ዓሰብ ንዓና ኣይኮነን፣ ላዕላዊ ግዝኣት ኤርትራ ኢሉ ክምልስ ይግብኦ ነይሩ። ኣት ዘ ሞሜንት ግን እሱ እንታይ ኢሉ፣ ይሄ ቨሪ ስትራቴጂክ የሆነ ጥያቄ ነው የጠየቀኝ፣ ይህን ጉዳይ ወደ ሌላ ጊዜ እንመለሰዋለን፣ ቴድሮስ ገለ ኢሉ ሓሊፍዎ። ስለዚ ምስዚ ኣተኣሳሲርካ፣ ምስዚ ዝኸይድ ዘሎ፣ ምስዚ ግልጽነት ዘይብሉ ናይ መንግስቲ ኤርትራ ኣሰራርሓ፣ እንታይ ክግበር ከም ዘሎ ዘይንፈልጥ ዘለና ሲ፣ እንታይ እዩ እቲ ቀንዲ ናይ ብነጻ ይጠቐሙ ኣይጠቐሙ ኣይኮነን ናተይ ሕቶ። ናተይ ሕቶ ሲ ዓሰብ፣ እኔ ናይ ኢሳያስ ዓሰብ እንካፈላለን ማለት ሲ እንታይ እያ እታ ፖለቲካል ዴፊኒሽን ናታ እስከ መብርሂ ክትበኒ እየ ዝሓተካ። ኣይትውፃእ ሙሉጌታ ጽናሕ። ምናልባት ዴፊኒሽን ካባኻ ክንደልያ ንኽእል ንኸውን ኢና። እታ እኮ ሕፅር ኣቢለ ዝመለስክዋ እንዲ መሲልኒ ሙሉጌታ፣ እንካፈላለን ድሕሪ ኢልካ ሼር ክንገብር ኢና ማለት እዩ። እሱ ሊትራሊ ንዕሮ ወሲድናዮ። ሓደ። ካልኣይ፣ ኣንቶ ኣስሚረሉ ነይረ። እዚ ዝግበር ዘሎ ስምምዓት ኩሉ ግሉጽ ስለ ዘይኮነ፣ ንፈልጦ ነገር ስለ ዘይብልና፣ እቲ ኤርትራዊ ደላይ ፍትሒ ሕጂ፣ እቲ ቀንዲ ናህና እንታይ ክኸውን ዘለዎ፣ ዝግበር ዘሎ ስምምዓት ስለ ዘይንፈልጦ፣ ሳብጀክት ንሪቪዥን ክኸውን ኣለዎ። ምኽንያቱ ጽባሕ ንግሆ ምስ ተቓልዐ፣ እቲ ህዝቢ ስለ ዘይፈረመሉ፣ እቲ ተገይሩ ዘሎ ውዕላት እውን ሲ ሪቫይዝድ ክኸውን ክንቃለሰሉ ኣለና ኢለ ዓንተዋ ኣቐሚጠያ ነይረ። ምኽንያቱ ብጀካ እተን ሓሙሽተ ነጥብታት፣ ካብ ኤርትራ ተመሊሶም፣ ዝተዋህበ መግለጺ ምስ ሰማዕና፣ ብድሕሪኡ ዋላ ሓንቲ ዲቴይልስ ኣይንፈልጥን ኢና። ብዙሕ ቀጥታውን ሕቡእን፣ መልእኽቲ ዘለዎ፣ መልእኽታት ወይ ዘረባታት ወይ እውን መልሲ ናይ ሕቶታት ካብ ዶክተር ኣብይ ሰሚዕና ኢና። ሕጂ ነዚ ክንብል ከለና ግን ንሕና እቲ ከም ኤርትራውያን እንታይ ክንገብር ኣለና? ነታ ሃገር፣ ልኡላውነት ናይታ ሃገር ንምውሓስ እንታይ ክንገብር ኣለና? ሱላ መሬታን ባሕራን ኖ፣ ካልእ እምበር፣ ካልእ ከኣ ኮይና ንሱ ከም መራሒ መንግስቲ መጠን፣ ከም መራሒ መንግስቲ መጠን ንሱ እቲ ጋዜጠኛ ቴድሮስ ጸጋይ ዝበሃል ዓይነ ስውር ጋዜጠኛ ምስ ሓተቶ፣ ብዛዕባ ኣዲስ ኣበባ፣ ብዛዕባ ዓሰብ ምስ ሓተቶ፣ ኢትዮጵያውያን እንታይ እዮም ዝጽበዩ ካባኻ ብዛዕባ፣ ክብሎ ከሎሲ፣ ከም መራሒ መንግስቲ መጠን መልሲ ክህቦ ነይርዎ። ኖ፣ ብዛዕባ ዓሰብ ስትራቴጂካዊ ሕቶ ኢኻ ሓቲትካኒ ዘለኻ ኢሉ ካብ፣ ሰጊርዋ ዝሓልፍ ዝብለካ ክምልስ እንታይ ክብል ኣይደለየን። ነይርዎ? ኖ፣ ዓሰብ ልዕላዊ መሬት ናይ ኤርትራ እዩ። ስለምንታይ ኣብ ናይ ካልእ ዓዲ ትሓተኒ ኣለኻ? ስለምንታይ ዘይመለሰሉ? ስለምንታይ ካብቲ ሕቶ ክሃድም ፈቲኑ? ዝብለካ። ፈቲኑ። ንዓይ ብዙሕ ግዜ እዛ ጉዳይ ኦኬ፣ እዚኣ ሓንሳእ ኣብ ሓንጎል ንሰማማዕ። ይገብረኒ እዩ። ይሃድም እንድዩ ዘሎ ካብቲ ሕቶ ዝሓተቶ ጋዜጠኛ። ስለምንታይ ንሱ ዘይመለሶ ኢልና ንሕና ክንመልሶ ኣይንኽእል ኢና። We don't know፣ ከክንዲ ኣብይ ኮንና ክንመልሶ ዝኽእል ኣይመስለንን። ግን ክምልሶ ኣይደለየን። ምኽንያቱ ሕቡእ ኣጀንዳ ኣለዎ። ወይ ከዓ እቲ ክሰምዕዎ ዝደለዩ መልሲ ካልእ ዓለም ከይሰምዐ ንዖም ጥራሕ ክህቦም ክንዛረብ ንኽእል ኢና እኮ ኢልዎ። እሱ ጥራሕ ከማን እኮ ኣይኮነን። ካልእ ግዜ ክንዛረበሉ ወይ ከዓ ዋን ኦን ዋን ክንዛረበሉ ንኽእል ኢና ዓይነት እዩ እቲ መልሱ ነይሩ ናቱ። ሕጂ እቲ ክሰምዖ ዝደልዮ ንኸስምዖ ኣብ ስሞል ኦዲየንስ ክነግሮም እዩ ማለት እዩ። ካልእ ዓለም ግን ሰሚዑ፣ ካልእ ሪኣክሽን ክመጽእ ስለ ዝኽእል፣ ከምኡ እውን ክኸውን ስለ ዘይደልዮ፣ ዝሓብኦ ነገር ከም ዘሎ ጥራሕ እዩ ዘርእየና። ኣነ ብኸምዚኣ እየ ክምልሳ ዝኽእል። ከመይ ትርእያ ሙሉጌታ? ወል፣ ኣነ ከም ሙሉጌታ መጠን፣ ናዝ እንታይ ዝብል መሰካ፣ እዚ መራሕ ሃገር እዩ። ስለዚ ሲ ኣብኡ፣ ዘይዋላውል መልሲ ክህቦም ሓንሳእ እሞ እዩ። ጸበየኒ ሙሉጌታ፣ ኣብ ላይን ኣቲኻ ዘለኻ መን ኢኻ? ኣማኑኤል እየ ካብ ጀርመን። ኣማኑኤል፣ ቁሩብ ዶ ትጽበየና? ኣብ መወዳእታ ናይ ሙሉጌታ በጺሕና ኣለና። ኣረ። ኦኬ። ሙሉጌታ። ኣነ ናዝ እንታይ እዩ ዝብል ከም ሙሉጌታ መጠን ክሓስብ ከለኹ ሲ፣ ኣቶ መለስ ዜናዊ፣ ክምልስ ከሎ ዓሰብ የኤርትራ ነው፣ ስለ ዓሰብ መናገር ኣይቻልም ገለ እዩ ዝብል። እዚ ግን ስለምንታይ ከምኡ ዓይነት መልሲ ዘይመለሰ? ስለምንታይ ክሃድም ፈቲኑ? ኦኬ፣ ያ። ወይስ ናቱ ፖፑላሪቲ ምእታን፣ ከይጎድል ኢሉ እዩ? እሳ እታ መልሳ፣ እታ መልሳ ሙሉጌታ፣ ሙሉጌታ ሓወይ፣ እታ መልሳ ንሳ ካልእ ሰብ ላይን ስለ ዘለና፣ ንሕና ንሱ ስለምንታይ ኢልና ክንምልሶ ይንኽእል ኢና፣ ስለምንታይ ከም ዘይመለሰ ኣይንፈልጥን። ጸኒሕካ ተሰሚዕካ ግን ኢሳያስ ዝገበሮ ኣሎ፣ ስለምንታይ ከምኡ ኢሉ ብዛዕባ ናይ ኢሳያስ ክንዛረብ ኢና። ሕጂ ግን ከውፅኣካ፣ ኣማኑኤል፣ go ahead። ሓራይ፣ ከመይ ቀኒኹም? ኣነ እንታይ ክብል ደለ፣ ሓንቲ ኣብርሃም ኣሚነ ዝሓተተካ ነይራ። ናይ መለስን ናይ ኣብይን እንታይ ትፍልልዩ? እንታይ ፍልልይ ሒዞም እዮም ቀሪቦም? እንታይ ዝበሃል ዝብል እዩ። እዚ ከም ሕጂ ንፈልጦ እንታይ ነይሩ? ናይ መለስ፣ እንታይ ነይርዎ? ኣቐዲምካ ምዝርራብ። ነቲ ቅድም ናይ ኣልጀርስ ተቐቢልዎ እዩ። ግን ብፕሪንሲፕል ነው ተቐቢልና ኣለና። ግን ኣቐዲምና ክንዘራረብ ኣለና ዝብል ኢን ነይሩ። ፕሪንሲፕል፣ ጉድ፣ ጽቡቕ ኣምጺኻ ሕጂ። እወ። ናይዚኦም ከ እንታይ ነይሩ? ብዘይ ዝኾነ ቅድመ ኩነት፣ ኣቐዲምካ ቅድመ ኩነት ፕሪኮንዲሽን ዘይብሉ ማለት እዩ። ኢሎም ማለት እዩ። ሰላም። ሰው ከሎ ኣብ ዜናኦም ከም ዝሰማዕና። ሕጂ ብዘይ ዝኾነ ቅድመ ኩነት ማለት ኣነ ከም ዝርድኣኒ፣ ከመይ ዝርድኦ ንስኻትኩም፣ ናይ መዘራረቢ ፕሪኮንዲሽን ኢና ምስል ተቐቢልና ኣለና፣ ናብ ስራሕ ነእቶ ዓይነት ነገር እዩ። ሕጂ እዚ ብጣዕሚ ኣሐጒስና ነይሩ። እንታይ እዩ እቲ ድሒሩ ዝመጸ ብወገንና? ልኡኽ ክንልእኽ ኢና ኢሉ፣ ልኡኽ ልኢኹ ክስታይ ምስ ኣበለ፣ ንምንታይ ዶም እዚ? ምኽንያቱም እቲ ከምዚ ኣቐዲምካ ክትብሎ ጸናሕካስ ዶብ ከይተሓንጸጸ ከምዚ ይከውን እዩ ገለመለ ዝበሃል ነበረ። እሱ ኣይርድኣናን እዩ። ዋላ እውን እንታይ ይግለጸልና ነይሩ መስለካ ናዛ ኣብ ሰራዊት፣ ኣቐዲምካ እቲ መለስ ዘቕረቦ እማመ ማለት እዩ። ኣቐዲምካ ፕሪኮንዲሽን ምቕራብ፣ ኣብቲ ፕሪኮንዲሽን ምእታውሲ ነቲ ናይ ፍርዲ ቤት፣ ገዲፍካ ኣብ ካልእ ጓል መገዲ ምእታው ስለ ዝኾነ ተመሊስና ከምዚ ቪሸስ ሰርክል እዩ ዝኸውን ዓይነት ነገር ተባሂሉ ይንገረና ነይሩ ማለት እዩ ኤርትራ። ሓቂ እዩ፣ እወ። ተረዲኻኒ? ሕጂ ድነጽጎ ነበሩ፣ ንወያነ ይኣምንዎም ስለ ዘይነበሩ፣ እቲ ፍርዲ ቤት ዝበለና ገዲፍናዮ ብካልእ ኣብ ዘረባታት እንድሕር ኣቲና ተመሊስካ፣ ዝኮል ፕሮሰስ ኣይንቅበሎን ኢና እውን ክመፅእ ይኽእል እዩ። ዳሕራይ እውን ንዓና ከም ተሓተቲ ክገብረና ይኽእል እዩ ዓለም። ምክንያቱም ተፈሪዱ ከሎ ብጎኒ ኣብ ስምምዕ ኣቲኹም ከምኡ ደድመፀ ይግለፀልና ነይሩ። ኤኒወይ ናይ ልቦም ባዕሎም ፈልጥዎ። ካልእ እንታይ እዩ፣ ኣነ ሰላም ፅቡቅ እንድዩ፣ ግን ዋላ ሰላም ፅቡቅ ተኾነ ከምዚ መን እያ ሽማ ትብሎ ነበረት ጓል ፍላንሳ ድያ ገለ፣ ሽመይ ሓዝኮን ፅቡቅ እዩ ሰላም። ግን ንዓና እንታይ የገድሰና ብል መስለካ ኣነ ክሳይ እዚ ኩሉ ተኸፈሎ ዶብ ምሕንፃፅ እዩ ዘገድሰና። ምክንያቱም፣ ናይ ትማሊ እስከ ንዘክር፣ ትማሊ እንታይ ነይሩ? ተወሰና ብእምነት ዝተገበረ ምስ ወያነ ሰላም ነይሩ። ንእሽተይ ሰላም እኳ ተማቒርና ኢና። ኦኬ፣ ድሕሪ ናፅነት 7 ዓመት ኣስተማቒርና ኢና። ግን ኣብ እምነት ተመስረተ ዶብ ዘይተሓንፀፀሉ ሕጋዊ መሰረት ዘይተገበረሉ ስለነበረ ሰላም ስለ ዝመፀ ጥራይ ኢልና ሕጂ ክሳይ ኣይኮነን። እዚ ኩሉ ሳዕስዒትን ዳንኬራን ድሕሪ እቲ ምሕንፃፅ ተትኸውን ነይሩ ኣነ ምተቐበልክዎ። ዋላ እቲ ናይ ህዝቢ ንህዝቢ ገለ ክሳይ ምግባር ካብ ኢትዮጵያ ዝቐርበና የለን። ተዋሊድና ጎረቤት ኢና፣ እሶም ተደቀሲኖም ኣይንቐስን ኢና። ሰላም ናቶም ኣፀቢቑ እዩ ዘገድሰና። ምክንያቱም ኣብ ኤርትራ ሰላም ስለ ዘየለ ንትግራይ ብኣማኢት ኣሽሓት ዝኾኑ ስደተኛታት ኣርባዕተ ካምፕ እዩ ዘሎ ትፈልጥ ትኾን ኢኻ ኣብ ትግራይ። ኣብ መሬቶም ኣብቲ ናይ ሕርሻ መሬቶም እንዳተቐመጡ ኣብኡ ምስኣቶም ክሳይ እንዳገበሩ ብዙሕ ኣፃኢ ዝብሎ እቲ ኤርትራዊ ሰላም ተደየለ ብጎንኻ ይፀልወካ እዩ ዋን ወይ ኦር ዘ ኣዘር። ኢና ከዓ ንሕና ምስ መራሕቲ ንመራሕቲ ዝፃልኡ እምበር ህዝቢ ናይ ግድን ኢኻ ክሳይ ተብሎ። ኤኒወይ እቲ ሰላም ናይ ጎረቤትና የገድሰና እዩ። ሙሉእ ሰላም ክኾነና ተኮይኑ ግን ዋላ ብሕሱር ዲና ዓሰብ ክንህቦም ከነካርዮም ዲና ገለገለ ከም ሃገር ግን እቲ ዶብና እንድሕር ተፈሊጥልና ምክንያት ኣይርከብን። ንኣብነት ናብ ክስታይ ክወስደካ ከም ሃገር ኤርትራ፣ ኢትዮጵያ ክትቅበላ ከላ ድሕሪ ናፅነት ድሕሪ ሪፈረንደም ማለት እዩ ንድሕሪት ምምላስ የለን። ኦልሬዲ ተቐቢሎም እዮም ከም ሃገር ባዕሎም ፈሊጦም እዮም። ዶብና እንድሕር ፈሊጦምልና ከዓ ብዶብ ሰበብ ገይሮም ዋላ እቲ ኩሉ ግዜ ከምዚ ክበሃል ዝፀንሐ ዶባትናን ባሕርታትናን ኩሉ ግዜ ዝጥምትዎ መጠመቲ ኣይክህሉን እዩ። ሕጂ ተቐዳዲምና ነቲ ሃዋሁ ከማን ክንምዝምዞ ዝግበኣና ሕጂ እዚኦም ከምዚ ድብሎ ብደይ ቅድመ ኩነት ድብሎ ነገር እንድሕር ኣሎ ኮይኑ እንታይ ዝበሃል እዩ? ምናልባሽ መን እዩ ሓደ ኣይዝክሮን ሽሙ እምበር እንታይ ኢሉ ነይሩ? ዶክተር ኣብይ ኣብ ዓዱ ብዙሕ ፀገም ኣሎ። እዚ ናይ ኤትኒክ፣ ገለ መሬታት ምናልባሽ ንዑ ክኸውን ዶ ይሕደር ብይሕደር ይፅናሕ እስከ ደሓን ገለ ኢልና ደፋኢልና ዓይነት ነገር ክኸውን ይኽእል ይኸውን። ግን ንዓና ከም እንታይ ዝበሃል ዜሩ ዜሩ ዘገድሰና ቀሊል ኣይኮነን። ዝነበርናዮ ኣብ ውሽጢ ክልተ ሰለስተ ዓመት ናብ 20 ገለ መለን ሽሕ ዝሞተሉ ሰብ ተመሊስካ ሰላም እዩ ደሓን ንጋሽ ምኻድ እንዳበልካ ከምዚ ምሻለካ ብመጠበር ዝኸይድ ኣይኮነ ማለት እዩ። ኤግዛክትሊ። ኢንፋክት እዚ ሲ ካብኡ ሓሊፉ ከማን ኣብ ካሕሳ ክበፅሕ ዝግብኦ ነገራት እዩ ደም ፈሲሱ ዘለዎ ኣብ መንጎ ኢትዮጵያን ኤርትራን። ቀፅል ኣማኑኤል። ተቐዳመይቲ ግን ተቐዳመይቲ ኣነ ድብላ ዶብ እንድሕር ተሓንፂፁ ድሕሪኡ ብነረኻኽበሎም ነረኻኽበሎም ንኽእል ኢና። ምክንያቱም፣ ብብዙሕ መገድስ እሶም ይደልዩና እዮም፣ ንሕና እውን ብመጠኑ እንደልዮም ኢና። ስለዚ ሕጂ እታ መባእሲት ካልኣይ ግዜ ተራኽበና ግን እታ ዶብና ክትሕንፀፅ ክሳብ ትኸውን ነይራ። ካልእ፣ እዚ ጋሻ መስለኒ ተደይ ተጋጊኻ፣ ተጋጊኻ ኢኻ ኣረስቲ እንታይ ኢሉ ነይሩ? እቲ ዝርርብ፣ ህዝቢ ክፈልጦ ኣለዎ። ህዝቢ ኤርትራ እንድሕር ኮይኑ ኣነ ትኽክል እብሎ። ኣብቲ ከባቢ ዘሎ ህዝቢ ጌርካ እዚ ጉራተይ ጉራትካ፣ ወይ እንታይ ዝበሃል ናብ ከምኡ ዓይነት ነገር እንድሕር ኣቲና ግን ፅቡቅ ኣይመስለና። ምክንያቱም፣ ዜርና ዜርና እቲ ፍርዲ ቤት ዝወሰኖ ነገር ኣብኡ ናብ ካልእ ምጉት ንኣቱ ዘለና ማለት እዩ። ኖ፣ እሳ ኣይኮነት እታ ዘረባ ኣብዚኣ ንሕና ዝብል ዝፀናሕና እንታይ እዩ? ኢትዮጵያ ናይ ገዛእ ርእሳ ፓርላመንት ሲስተም ፀኒሕዋ እዩ። ካብ ግዜ ምኒልክ ጀሚራ ስጋዕ ሕጂ። ዝኾነ ይኹን ትገብሮ ነገራት ነቶም ምስቶም ወከልቲ ናይቲ ህዝቢ ተዘራሪባ እያ ትመፀና ዘላ ንዓና። ኣብይ ስቕ ኢሉ ተንጠልጢሉ ሃዲሙ ኣይኮነን ዝመፅእ ዘሎ። ንሕና እዚ ሲስተም እዚ ኣብ ሃገር የብልናን። ህዝቢ ክፍልጦ ክንብል ከለና ኣብ ፓርላመንት ዘይብሉ፣ ኣብ ቅዋምን ሕግን ዘይብሉ ኣፀጋሚ እዩ። ግን ኣትሊስት ዋላ ብኣዋጅ ገይሮም ከምቲ ዝገብርዎ ኖ፣ ትኽክል ኣሎ። ህዝቢ ኤርትራ ብሓፈሽኡ ክፈልጦ ኣለዎ። ኣነ ብጌጋ ሰሚዐ ማለት እዩ ዮናስ። እቲ ግን ልክዕ ከምቲ ኢትዮጵያ ዝብልዎ ዘለዉ ኣብቲ ከባቢ ዘሎ እቲ ብቐጥታ ዝምልከቶ ትበሃል እንተኮይና ቁሩብ፣ ክስታይ ኣቢላትኒ ማለት እዩ። ምክንያቱም፣ እቶም ከባቢ ኣብቲ ዶብ ዘለዉ ናብኣቶም ጥራይ እንድሕር ኣውሪድካዮስ ካልእ ዓይነት ነገር ከምፅእ ይኽእል እዩ። ኖ። ያ። ከምኡ ኮይኑ ዓይነት ሰሚዐኒ። ኖ፣ ኦኬ። ጽቡቕ ኣለኻ። ካልኣይ ዶክተር ኣብይ እንታይ ኢሉ ነይሩ? ኣብ ኢንተርቪው ክትሓቶ ከለዉ ኣሜሪካ፣ ኣነ ብፌደራል መንግስቲ ደረጃ ኢና ንዘራረብ እምበር፣ ቅድሚ ሕጂስ ኣበይ ነይሮም? ምክንያቱም ብግልፂስ እንታይ ኢሎም? ዓሰብ ክንህብ ከለና እኮ ህዝቢ ማኺርና ኣይኮናን ኢልዎም። ሓደ ባድመ ኺዱ ተዋግኡ ኲናት ኤርትራ ወሪራትና ክበሃል ከሎ እኮ ኣነ ሓወይ ተሰዋኣሉ ከማን፣ ባድመ ከቲተ እየ ከይደ እምበር ኣይሓተትኩዎን። ሕጂስ ከም ቀዳማይ ሚኒስተር፣ ኣይትኣምኑለይን ኮንኩም ዲኹም ብክልል ደረጃ ንዛረብ ትብሉ ዘለኹም? ሕጂ በቲ ሕገ መንግስቶም መሰረት ከዓ ኤርትራ ሃገር እያ። ምስ ኤርትራ ክዛረብ ተኮይኑ ብፌደራል ደረጃ እዩ ዝዛረብ። ሕጂ ምስ ትግራይ ኣይኮነን ዝዝርብ ክመፅእ ማለት እዩ። ያ። ኣብ ኣክሳ ክብል ክብል ያ። ያ። ሃገር ብሃገር እየ ዝዛረባ እምበር፣ ንኣብነት ናትናስ በዚ ታሕቲ ዘሎ ዘባ ደቡብ ምስ ትግራይ ኣይዛረብን እዩ። ዋላ ርእሱ ደመሓድር ተኾነ ሃገር ኤርትራ እዩ ብመንግስቲ ደረጃ እቲ ክሳይ ዝግበር ማለት እዩ። ናይ ዶብ ጉዳይ ስለ ዝኾነ። True, but ሕጂ ከዓ ንፅቡቅ ድሌት፣ ከምዚ ሰላማዊ መገሻን ርክብን ምስ ህዝቢ ክትገብር ፅቡቅ እዩ። ቦርደር ክሕንፀፅ ተኮይኑ ግን ብሃገር ደረጃ፣ ምክንያቱም ቅድሚ ሕጂ ንሳቶም እውን ትግራይ ኣይኮኑን ፈሊጦምና፣ ኤርትራ እያ ከም ሃገር ፈሊጣትና ፀዲቑ፣ ዋላ እሶም ከይፈተዉ ከለዉ። ሕጂ ኣብይ ከ ኣብቲ ምሕንፃፅ እንድሕር ዳ መፅኦም ማለት እዩ ክሳይ ተገይሮ ትግራይ ዋላ ኣይፈተውን ብሃገር ደረጃ ተሓንፀፀ ውዕል ስለ ዝኾን ይፀድቕ እዩ ኩሉ ግዜ። Alright. ደሻሙ ነገር ዋላ ሓደ የብሉን ማለት እዩ። Thank you, ኣማኑኤል። ካልኣይ ሓንቲ እንታይ ዝበሃል ኣብ መጨረሻ፣ ሶሪ፣ እንታይ ክስተኸብለካ ደለ፣ ብዛዕባ እዚ ናይ ስምምዕ፣ መን ኣቀራሪብዎም ገለ ከምታት ገለ ክትብሉ ፀኒሕኩሞ፣ እቲ ዝበልካዮ ንኣብነት ሓበሬታ የብለይን ኣብ ኣሜሪካ፣ ማለት መላለስኹም ነበሩ? ኦኬ። እወ፣ ግን ኣብ ካናዳ፣ ኣብ ዝደለኻዮ ዓዲ ቅድሚ ኣርባዕተ መዓልቲ ገለ እንታይ ርአ፣ እዚ እንዳልካቸው ጽጌ ዝበሃል ናይ ግንቦት ሸውዓተ ዝበሃሉ ኣብ ኤርትራ ዝንቀሳቐሱ ካባና መድሃኒቶም ዋላ ቀለቦም ዝሽረፉ ነበሩ ማለት እዩ። እወ። ብቐረባ ንፈልጦም ኣብኡ። እንታይ ኢሉ፣ ሓንቲ ዘረባ ኣምሊቑ፣ ኣምሊቑ ከይኮነ ፐርፐዝሊ ነጊሮም ነቶም ህዝቢ ኣብ ካናዳ ለንቅነ ኣብ ዩቲዩብ ክትረኣይ ኣይፈለጥኩን ኣብ ካናዳ ከም ነበረ። እወ፣ ኣብ ዩቲዩብ ኣላ። እንታይ ኢልዎም? ድሕሪ ምስ ፈትሖ ዶክተር ኣብይ ሲ ፀዊዑ ናብ ክሳይ ምስ ኣበሎ ንመንግስቲ ኤርትራስ ንጉሳት ልኢኽናሎም፣ ልኡላት ልኢኽናሎም፣ ቀዳማይ ሚኒስትራት ልኢኽናሎም ከዘራርቡና ኣይከኣሉን። ሕጂ እንታይ ክትገብሩ ትኽእሉ ብወገንኩም ኢሉ ክሳይ ገይርዎም። ከይድና ንሕና ተዘራሪብና ምስ መንግስቲ ኤርትራ፣ ማለት ከምቲ ዘረብኡ ተኮይኑ ናይ ልቦም መቸም ክልተ ነገር እዮም ዝፈልጦም ኢኻ ክሳ ከይከውን እምበር እንታይ ኢሉ። ከይድና ተዘራሪብና ፃዓዱ ደይብሉ ሳልሳይ ካልኦት ሳልሳይ ኣካል ኢንተረስት ናቶም ደይብሉ እቲ ጉዳይ ከም ዝፍታሕ ኮይኑ እምበር ቃል ብቃሉ ዶክተር ኣብይ ከማ ኢልኒ ንጉስ ልኢኽና ኣሎም ቀዳማይ ሚኒስተር ልኢኽና ኣሎም ከዘራርቡና ኣይከኣሉን። ሕጂ ብወገንኩም እንታይ ትገብሩ ኢልዎም ግንቦት ሰባት፣ ኣብኡ ቤት ስለ ደሎም ኣብ ኤርትራ ማለት እዩ። ተዛረዶም ብኸምኡ ከይዳ ኣብ ዩቲዩብ ኣሎ እንታይ ድባል ክትሪኦ ትኽእል ኢኻ ሰብኣይ ተዛረቦ። ካልኣይ ነገር ብዛዕባ እዚ ናይ ትግራይ ክንምፀል ኢና ገለ ድብሎ እውን ግራውንድ የብሎም። ኤርትራ ናይ መግዛእታዊ ዶብ ስለ ደለዎ ባዕልና ደበላሸናዮ ፌደሬሽን ኣፍሪስና ስለ ዝኾነ ከዓ፣ ዋላ ሓደ ንገብሮ ነገር የለን። ፅቡቅ ዝምድና ጥራይ ኢና ንደሊ። ትግራይ ግን ግራውንድ የብሎምን ዋላ ከምዚ ኢሎም ተፈራርቡ ከምኡ ዓይነት ነገራት። Alright. Thank you, Emmanuel. ማለት እዩ። Thank you. 88.1 CKDU, Voice of Eritrea. The host is Naz, our guest is Tewolde Selai from United States. ስቴትመንት እዮም ዝህቡ ነይሮም፣ ኢሳያስ፣ I mean፣ ተወልደ። ምናልባት ኣብ ስቴትመንት ናቶም ክትውስኾ ርእይቶ ገለ ተዘይሃልዩካ፣ ሓንቲ ድዮም ክልተ ሕቶ ኣለዋ ናይ መጨረሻ ናብአን ሰጊርና እታ ግዜና ዳርጋ ኣኺላ እያ። ከመይ ትርእዮ? ኦኬ፣ ኦኬ፣ ደሓን ሓዊሰ ሳኒ ኣማኑኤል እውን ገለ ነጥብታት፣ ኦኬ። ናይ ግድን ኣይኮን ኣብ ኩሉ ክንረዳዳእ። ኦኬ። ፍልይ ዝበለ፣ Alright፣ ክዛረብ ይፅእል። ኦኬ፣ ጋሻ ኣቲና ኣሎ። ኣብ ላይን ዘለኻ መን ክብል? ዮሴፍ ይኹን ብሓድሽ። Go ahead፣ ዮሴፍ። ያ፣ ኣብዚ እንታይ ንግበር ዝብል ሕቶ እንዲና ነትኩር ትብል ፀኒሕካ። ኣነ እንታይ ኣይድያ ነይራትኒ፣ ኣብ ኣሜሪካ ዘለና፣ ኣብ ኤውሮጳ ዘለና ገለሲ፣ እዚ ናይ ማሕበረኮም ዝበሃል ኩሉ ሰብ ከም ኣባል ተመዝጊቡ፣ እቲ ህግደፍ ዝብሕትዎ ዘለዉ ሕጂ ዋን ማን ዋን ቮት ስለ ዝኸውን ኣብኡ እንታይ ክንገብር ብዙሕ ጽቡቕ ነይሩ እየ በሃላይ ነይረ። It's a good idea, unique idea። ጸገም ዘሎ ግን ዳርጋ መብዛሕትአን ኮሚኒቲታት ኣብቲ ስርዓት ናይቲ ህግደፍ ዝተሓወሳ እየን። ብዙሓት ከዓ ሕጂ ኣባል ንክትከውን ግን መሰል ኣለካ። ዝኾነ ሰብ ኣባል ክኸውን መሰል ኣለዎ። ተቐማጣይ ናይቲ ቦታ እንተኾንካ ሕጊ ፈቕደልካ እዩ። ሽዑ ኣባል ምስ ኮንካ ኣብቲ ምርጫ ክኸውን ከሎ ኣብኡ ካክሳይ ትገብር ማለት እዩ። What a good idea. Thank you, ዮሴፍ። ኣቶ ወልደ እንታይ ሓሳብ ከም ዘለዎ? Thank you. እዛ ዝበልካያ ሓንሳ፣ ተወልደ ዲኻ? ኦቨርቪው ኮይና እምበር ሓቅኻ ቀደም ከማን ክንገብሮ ነይሩና እዩ። ተወልደ ዲኻ ትዛረብ ዘለኻ ሕጂ? እወ። ተወልደ ዲኻ? መን ኢኻ ትዛረብ ዘለኻ? ተወልደ? ኣነ ተወልደ፣ ተወልደ። ኦኬ፣ ሓጻር መልሲ ሃቦ እሞ፣ ዮሴፍ ኣለኻ ዲኻ? ኣለኹ ክወፅእ። ደሓን፣ ሓደ ሰብ ኣቲና ኣሎ እሞ ንዑ ዕድል ክንህቦ ኢና። ሕጽር ቢልካ መልሲ ሃቦ። ኦኬ፣ ደሓን፣ ቻው። ደን ተወልደ። ኣለኻ እየ ድብሎ ዘለኹ። ከማን ቀደም ክንገብሮ ነይርና። ኦኬ። ሕጂ ግን እንታይ ኮይኑ እቲ ኣነ ከማን ናተይ እምነት ሲ፣ እቶም ዳያስፖራ ኤርትራውያን ንናይ ኣብ ዳያስፖራ ዘሎ መሓውር ናይ ህግደፍ፣ ክንስዕር እዩ ዝግባኣና ነይሩ። ምስቲ ዘለና ብዝሕን ዓቕምን ዓይነት ሰብን፣ እዚ ግን፣ I don't know፣ ካብቲ ኣንተወታ ቀዳመይቲ ሕጂ እውን መበል ራብዓይ ሓምሻይ ግዜ ክደግማ ካብ ኩሉ፣ ኣብ ንጥፈት ዘይምህላው ዝተበገሰ ኣይገበርናዮን እምበር I agree። ኦራይት። ዮሴፍ ተመሊሳትልካ ዶ? ዮሴፍ? ኦኬ። ዮሴፍ። ኣብ ላይን ዘለኻ መን ክብል? ኣነ ሓይለ ኣብዲ። ካፖ። ያ፣ ከመይ ደሓን ዶ? ደሓን፣ ደሓን። ሶሪ፣ ሚኒስተር ስራሕ ስለ ዝነበረትኒ ዳርጋ ኣይተኸታተልክዎን ተበልኩ። ኦኬ፣ ደሓን ናብታ ሽመይ ክምለስ፣ ኣብዚ መጨረሻ ኣትየ፣ ሓንቲ ንሓውና ተወልደ ክሓቶ ደለ ዘለኹ ሲ ኣብቲ፣ I think ክልተ ነጥቢ ገለ ኣልዒሉ ነይሩ። ኣብ ኤርትራ፣ ኣድላይ ለውጢ፣ ብቕጽበት ክመጽእ፣ ብቕጽበት? ወይ ብንቕሓት፣ I'm sorry፣ ብንቕሓት ንኽመጽእ፣ ብንቕሓት ምስታፉ መታን እቲ ለውጢ ንኽመጽእ ዝብል ተኣሽሙ ኣምጺኡ ኣቕሪቡ ነይሩ። ካልእ፣ እቲ ናይ ምቅዋም ይኹን ዋላ ዝኾነ ዝግበር ድማ፣ ብናይ ገዛእ ርእሱ ኣጀንዳ ዘይኮነ፣ እቲ ብናይ ኢሳያስ ኣጀንዳ እዩ ክኸይድ ጸኒሑ። ናይ ገዛእ ርእስና ኣጀንዳ ክህልወና ዝበለ ኮይኑ ተሰሚዑኒ እንተዘይተጋግየ። ጽቡቕ ኣላ። ሕጂ ኣብታ ክሓቶ ድልየ ዘለኹ፣ እቲ ለውጢ ክመጽእ ንብሎ ዘለና ሲ ብኸመይ እዩ ክመጽእ? ብምዝራብ ጥራይ ድዩ ወይስ ገለ ስጉምቲ ብምውሳድ? ተመሊሳ ኣብዚ ቁሩብ መሊስዋ ነይሩ አ? ንዓ ግን ደሓን ቀዳመይቲ ኦኬ፣ መሊስዋ ነይሩ እዩ። ሶሪ፣ ኣነ ስለ ዘይነበርኩ፣ ኦኬ። ምናልባሽ ደኣ መሊስዋ ደሓን። ኦኬ። ካልእ እቲ፣ ጽቡቅ ገይሩ እኳ ገሊጽዎ፣ እቲ ናይ ወደብ፣ ብነጻ ብገለ ገለ። ሕጂ እንታይ ንኾን ኣለና? ኣነ ዝርድኣኒ ኩልና ካብ ኢሞሽን ተላዒልና ኢና ዝኾነ ነገር ሪኣክሽን ነርኢ ዘለና። ኦፊሻሊ ዝወፀ ብክልቲኡ ሸነኽ ዋላ ሓንቲ የለን። ሕጂ እኳ፣ I think ተዘይተጋግየ፣ ብሸነኽ ኢትዮጵያ I think ልኡኽ ሰዲዶም ኣለዉ ወይ ሰዲዶም ኣለዉ ወይ ክሰዱ እዮም ናብ ኤርትራ። ብዛዕባ እቲ ዲቴይልስ ናይቲ ዝተገብረ ስምምዓት ኣብ ተግባር ንኸውዕሉ ወይ ክዘራረቡ። ሓንቲ ተዘይተጋግየ ሂሩት ዘመነ ትበሃል፣ ነቲ ናይ ኢትዮጵያ ልኡኽ ወኪላ ወይ ነስመራ ኣትያ ኣላ ወይ ነስመራ ክትኣቱ እያ ወይ ንኤርትራ ክትኣቱ እያ። ሕጂ I think ኣብቲ ዲቴይልስ ገለ ምስ ተዋህበ ኣብኡ ሪኣክት ተንገብር ምሓሸ። ኣብ ክንዲ ኣብ ዘይፈለጥናዮ ሕጂ ንኣብነት፣ ንተወልደ ሲ፣ መን እዩ ሽሙ ኣይሓዝክዎን እምበር፣ ኣብይ ከምዚ ኢሉ ሲ እንታይ ማለት እዩ? ተወልደ እንተ ደኣ ከምዚኣ ማለት እዩ ኢሉ ተወልደ ሕሱ ኣሎ። ምኽንያቱ እቲ ናይ ተወልደ መልሲ ሰሚዕና እንዲና፣ ኣብ ክንዲ እወ፣ ኣብይ እወ፣ ኮይኑ ግን ክምልስ ኣይክእልን እዩ። ስለዚ ኣይመለሰሉን። እወ፣ ኣሃድ መላ ኣሎ ገለ እውን ኢልካዮ እንዲኻ ንተወልደ። ተወልደ ግን I think ጽቡቅ ገይሩ መሊስዋ፣ ምኽንያቱ እሱ ትፈልጦ ነገር የለን። ካብ ኢሞሽን ተላዒሉ ሓንሳእ እሞ ሓይለ፣ ኮይኑ ሓንሳእ ኢላ ኣብ ላይን ኣቲኻ ዘለኻ መን ኢኻ? እስኩዛ ኣነ ጸጉ እየ እሞ ደሓን፣ ጸጉ፣ እታ ኮምፒውተርካ ዶ ሚት ትገብራ? ኦኬ፣ ገይረ ኣለኹ። ኦኬ፣ ጎ ሄድ ሓይለኣብ። እወ፣ እወ፣ ሕጂ እቲ ማለት እየ፣ ኣነ እቲ ኣብቲ ካብ ኢሞሽን ተበጊስካ ምዝራብሲ ኣይ ቲንክ ኣብ ግጉይ ተኣሽሙ ከውድቐካ ክእል እንድዩ። ምኽንያቱ ኣብ ዘይትፈልጦ ነገር ኢኻ ትዛረብ እውን ዘለኻ ብዝመስለኒ። ኦኬ። ካልእ ኣብዛ ናይ ዮሴፍ ዝበላ ሕጂ ብመጨረሻ ብዙሕ ኣይሰማዕኩዎን ደኣ እምበር፣ ኣብቲ ኮሚኒቲታት ሲ ክንኣቱ ገለ ዝበለ ኮይኑ ሰሚዕኒ። ከምኣ ድያ ሓቀይ? ኮሚኒቲ ሲ ክሳተፉ ኣለዎም፣ እቲ ህዝቢ ክሳተፍ ኣለዎ። ኣብ ዝኾነ ይኹን ቃልሲ ክኣል ተኾይኑ። እወ፣ ግን ኣብቲ ኮሚኒቲ ናብ ናይ ካልእ ሃገራት ክዛረብ ኣይክእልን። ኣብ ኣሜሪካ ግን ክልተ ኮሚኒቲ እዩ፣ ዝተዋሓደ ክልተ ኮሚኒቲ ኣብ ሓንቲ ከተማ እዩ ዘሎ። ኣይ ኖው፣ ንሱ እኮ ተዛሪብናሉ ኢና ንሱ። እወ፣ ሕጂ፣ እቲ ሽግር እንታይ እዩ? 30 ዓመት ዝገበረ እዩ እዚ ሕማም እዚ። ኦኬ፣ ፈጺሙ ተጋማሚዑ እዩ ጸኒሑ፣ ፈጺሙ ተጋማሚዑ እዩ ጸኒሑ። ሕጂ ነዚ ከተምጽእ ኢልካ ሕጂ ንኣብነት እየ ዝብል፣ ሕጂ ንኣብነት፣ ኣሕጽረለይ፣ ሕጂ ሰብ ኣለዉ፣ እታ ሰዓት ኣኺላ እያ። እወ፣ ኣብቲ ናይ ኮሚኒቲ ክንሳተፍ እንተ ደኣ ብድምጺ፣ ኣይ ቲንክ ከምኣ ኢሉ መስለኒ ነይሩ መስለኒ፣ ዮሴፍ ከይከውን፣ ብድምጺ ዓብሊልና ሲ ኣብቲ ናህና ክነእትዎም ገለ። ጉድ ላክ። ኤኒወይ፣ እወ፣ ጉድ ላክ ጥራይ ክብል ኣነ፣ ምኽንያቱ እዚ ሲ 30 ዓመት ዝገበረ ምፍልላይ እሞ ስለ ዘሎ 30 ዓመት ገይሩ ተፈላለዩ እሞ ኤርትራ ከምኡ ኢላ ክትጠፍእ ኣለዋ እንተ ደኣ ትብለኒ ኮይንካ ዘለኻ፣ ትጋገ ኣለኻ። That's not what I'm saying. That's not what I'm saying. ኣብ 30 ዓመት፣ ሓንሳእ፣ ሓንሳእ፣ ኣብ 30 ዓመት ተገብረ ቃልሲ ግን ናይ ግድን ክትቃለስ፣ ኣብኡ ኣቲኻ ማጆሪቲ ሩል ድምፂ ዝገበረ እኮ እዩ ዝስዕር። ናይ ግድን ኣይኮኖም ኩሎም ክሕወሱኻ። እወ፣ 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 ግን ከም ዝበልኩ ኣብ ካናዳ ከመይ፣ ሓደ ኮሚኒቲ ክህልወኩም ክእል እዩ ኣብ ነፍሲ ወከፍ ከተማ? የለን፣ ኣብ ከተማአን መሊአን እየን። ኣብዚ ኣሜሪካ ግን ክልተ እዩ። እዚ ክልተ ከዓ ብዕሊ ብመንግስቲ ተፈሊጡ ዘሎ ክልተ ዝተፈላለየ ኮሚኒቲ እዩ። ኦኬ። ኦኬ። ሕጂ ሲ ኣገባብ ቀይርካ ንዑ ብሓንሳብ ንኹን ኢልካ፣ you know፣ ንዝተናውሐ ግዜ መደብ ቶም ኣውፂኻ ክትኣቱ ኮንካ ምናልባት እዚ ስኽልካ ኣቲኻ ብድምፂ ዓብሊልና እቲ ናህና ከነእትዎም ኢና ግን እቲ ድምፂ ምዕላል እኮ ቮት እኮ እዩ። ተዘራሪብካ፣ ዲስካስ ጌርካ፣ ኣንቱም ህዝቢ፣ ብፍርሒ ክንነብር ኣይንኽእልን ኢና ንሕና። ኢትዮጵያን ኤርትራን ክልተ ዝተፈላለያ ሃገራት እየን። ኣብ ኤርትራ ኣብ ዝኾነ ይኹን ቦታ ከዓ ብዙሓት ዝተፈላለየ ዓይነት ናይ ኮሙኒቲ ኣረኣእያ ዘለወን ኣለዋ። ናይ መንግስቲ ኣለዋ፣ ናይ ተቃወምቲ ኣለዋ፣ ናይ ኣስላም ኣለዋ፣ ናይ ገለ ኣለዋ። ነዚ ኩሉ ዝዕብለሎ ግን እታ ኤርትራ ትበሃል ሃገር እያ። እዚ ኩሉ እንዳገበራ ከለዋ እንተ ደኣ ኤርትራ ትጠፍእ ሃልያ ኮና ናይ ግድን እዩ ምስኣቶም ኮፍ ኢልካ ክትዘራረብ፣ ብሓንሳብ ሓቢርካ እህን ምህን እንታይ ይሓይሽ ክብል። ስለምንታይ 50 ዓመት ኣይገብራን ተፈልየን ኣይጸንሓን? ኦኬ። እዚ እዩ ዘሎ እቲ ነገር ክንሪኦ ዘለና ማለት እየ። እምበር እቲ ረኣያ፣ ኣይ ኖ፣ ነዚኦም ኣብ ሓደ ከተምጽኦም መድፍዕ ክትተኩስካ ከማን ኣይተምጽኦምን ኢኻ። ግን ምፍታን ኣድላዪ እዩ። ተረዲኻኒ በሃላይ? ያ፣ ሕጂ፣ ያ፣ ሕራይ ደሓን። ኣብታ እቲ ለውጢ ብኸመይ ይመጽእ ኣብኣ እንተ ዝምልስ፣ ኣይ ቲንክ ጽቡቕ ነይሩ። መሊስዋ ነይሩ እንድዩ፣ ግን ስምዓ ኢኻ ጽምበል መሊሱ እንተመለሳ፣ ሕጂ ግን ሰብ ኣብ ላይን ኣለኒ፣ እታ ሰዓተይ ኣኺላ እያ። ኦኬ። ኦኬ። ጸጉ፣ ነገደ እስራኤል ድኻ? ጸጉ ኣለኻ ዶ? ሄሎ? ጸጉ፣ ሚት ግበር ኢለካ እምበር ፈጺምካ ኣይትስማዕ እኮ ይበልኩኻን። ኦኬ፣ 88.1 ስኬዲ ቦስ ኦፍ ኤርትራ፣ ጸጉ ሰምዓና የለን። ጸጉ ኣለኻ ዶ? ኦኬ፣ ኣብ ላይን ዘለኻ መን ክብል? ኣውፂኻኒ። ጸጉ ዲኻ? ንስምዓ ዲኻ? ኣብያ ኣጥፍኣያ፣ ኣትሕታ ኢለካ እምበር ውፃእ ኣይበልኩኻን። ኤኒወይ፣ ኣቲኻ ኣለኻ ሕጂ። ኣትሕታ እኮ ተባሽም እኮ ሚዩት ገይረ እምበር፣ ኣብ ቴሌፎን ክኣ ኣጥፊኻ፣ ሕጂ ኣጥፊኻ እና ወፂአ ጸኒሐ እንድዒ። እወ፣ ጸዊዐካ እንደ ብዙሕ ግዜ ምስማዕ ምስ ኣባኻ ኣውፂአካ። ቀጽል እምበር። ሓራይ፣ ኣነ እቲ ኣብ ማለት ነዊሕ ኢለ ክድውል ፈቲነ ኣብያትኒ ሕጂ መፂአ ዘለኹ። ኣበይ እየ ክዛረብ? መጀመርያ እቲ ናይ እታ ሓፍትና ዝበለቶ ናይ እቲ ፌደራሊዝም ናይ ኢትዮጵያ፣ ኣብ ካልእ ኩሉ ከይኣተና ኣብቲ ናይ ቦርደር እንድሕር ኮይኑ፣ እቲ ሴንትራል ጋቨርንመንት፣ ፌደራል ጋቨርንመንት ንሱ እዩ ዝውስኖ፣ ካልእ ዘረባ የለን። ግን፣ ምስዚ ሕጂ ዘሎ፣ ከመይ ክካወን እዩ? እዚ ወጥሪ ኣብ ልዕሊ፣ ምስ ፌደራል ጋቨርንመንትን ምስቲ ናይ ትግራይ ዘሎ ጋቨርንመንትን ሲ ምስምማዕ ምውህሃድ የለን። ሕጂ፣ እዚኦም ሲ ከመይ ክኾኑ እዮም? ንዓና ኸ ብኸመይ ይትንክፈና? ንኤርትራ ኣብቲ ናይ ምሕንጻጽ ናይ ዶባት ገለ እዚ ሓደ ዓቢ ሕቶ፣ ርእሱ ዝኸኣል ሕቶ እዩ ናይ ብሓቂ። ግን ኣብዚ እንታይ እዩ፣ ከመይ ክጸልወና ክእል ናይ ብሓቂ ጸላዊ እዩ። ግን ካብኡ ንላዕሊ ከዓ እንታይ ክመጽእ ክእል ንዓይ ከም ዝመስለኒ፣ ካብ ንዓና ንላዕሊ እቲ ንኢትዮጵያ ንውሽጢ፣ ክልተ፣ ኣንጻር ናይ ኣምሓራ ወይ ናይ ኦሮሞ፣ እቲ ሓደ ካብ ሓደ ከዓ ናይ ትግራይ፣ እስኻ ዝበልካዮ ኣነ ገብርን እየ፣ ንዓይ ስምዓኒ ዝበሃል፣ ኣብ ግጭት ክኣትዉ ይኽእሉ እዮም ናይ ብሓቂ። ኦኬ፣ ንዕኦም ንግደፎም፣ ሕጂ ግዜ ስለ ዘይበልዐ ኣብ ናሃና እቶ ጸጉ። እወን፣ ሕጂ ኣብዚ ኤርትራ እንታይ ዓይነት ክሳብ ክትወስድ እያ? እዚ ከም ዝበልክዎ ጸኒሕካ ዝረአ እዩ። ዋላ ሓንቲ ኣይረዳእን የለን። ድሓር እንታይ እቲ ካልእ እንታይ እዩ? ሰብሲ ብዛዕባ ኣብ ክንዲ ናይ ውሽጢ ዓዲ ዝዛረብሲ ብዛዕባ ቦርደር ኢሹ ጥራሕ ይዛረብ ኣሎ። ገለ ገለ ዝበሃል ነገር ብሓፍትና ትዛረብ እሞ። ኣነ ኢለ፣ ኣተኲርና ኦኬ፣ ኦኬ። ሓንሳእ ስምዓኒ። ኣተኩሮና ኩሉ ኣብ ዶብ ከውን ኣሎ። ባሕርታትና ኸኣ እዝመቱ ኣለዉ። እሱ እኮ ናህና እዩ፣ መለለይና እዩ። ነዚ ክሕልው እውን ኣይከኣሉን መንግስቲ ኤርትራ። ኣማራት መፅአን ኣብ መገዛእ መሬትና ኣትየን ህዝቢ ደብዲበን ሓደ 50 ዝኾኑ ቀቲለን 180 ኣቑሲለን ክምለሳ ከለዋ ስለምንታይ ኢሉ ዝሓትት መንግስቲ ይትረኽበን? እወ፣ ሕጂ ኣነ እዚአን ኣብ ክልተ መቐልክወን። ምኽንያቱ እቲ ናይ ብሓቂ ማለት፣ very specific issue እንጂ፣ በዓል ስዑድያ ምስ ቀጠር ድያ ምስ ኢማራት ዝተገብረ ኣለዋ፣ ምስ በዓል የመን ዘሎ ድሓር መንግስቲ ኤርትራ እዚ ናይ ጂኦፖለቲክስ ግን ኣብ ናይ መሽሙን ሕዚ ሓፂርና እታ ናይ ቀርኒ ኣፍሪቃ ኣብታ ናይ ኢትዮጵያን ናይ ኤርትራን ሕዚ ሓፂርና እቲ፣ ኣብኣ እንታይ ክብል ዝደሊ እቲ ህዝቢ ኤርትራ ዝዛረብ ዘሎ እቲ ስለምንታይ እዩ ንናይ ቦርደር ኢሹ ጥራሕ ኣቐዲሙ ዝሕዝ ዘሎ፣ እንድሕር ኮይኑ ብቐዳምነት እቲ ኩሉ ን17 ዓመት፣ 18 ዓመት ገቲሩ ሒዙና ዝነበረ ብዛዕባ ናይ ዝዶብ ጉዳይ። ስለዚ ናይ ግድን እዩ ሰብቲ፣ ኣብኡ እቲ መፍትሒ እቲ ኣብኡ ክረኽቦ ክሓትት። መጀመርያ ዶብና ተሓፀፁ እሞኒ ድሓር ኣብ ከምዚ ከምዚ ከይድና ክብርቲ፣ ውሁብ ጉዳይ እዩ። ኣለኻ። እቲ ካልእ እቲ ሓሙሽተ ነጥቢ መለስ ዜናዊ ዘቕረቦን ኣብይ ዘቕረቦን ናበይ እዩ ዝፈላለ? እንድሕር ኮይኑ፣ እዚ ኢንፋክት ኣብዚ ኣብ ፖለቲካ ከምዚ፣ ኦኬ፣ ጸጉ ሓወይ ደጒኻ ስለ ዝኣትኻ ሓንቲ ደቂቃ እወ። ኣላትካ፣ ሓረ። መዛዘሚ ግበረላ። ሕጂ ኣብ መንጎ መለስ ዜናውን ኣብ መንጎ ፕሬዚደንት ኢሳያስን፣ ናይ ፖለቲካል፣ ከምዚ ፐርሰናል ሸሚ፣ ከሚሎ ድሓር እሱ ምስ ከደ ከዓኒ እቲ ወያነ ዝበሃል ከዓ ሓይሊ ምስ ሰኣነ ሕጂ ከዓ ኣብ መፂኡ ኣሎ። ንባዕሉ፣ ብዙሕ ነገራት ኣሎ ደስ ዘይብለካ ክኸውን ይኽእል እዩ። ግን ንሱ ዶ ኾን፣ ተፃወቲ ክኸውን እሞ እንተደይ ኮይኑ ግን እቲ ኣብይ እንታይ እዩ ዘሎ ሕጂ ኣብቲ፣ ብሕቡእ ዝመልእዎ እሞ ትማሊ ዝሰደድዎ ንህዝቢ ክዛረብ ከሎ ነቶም ዘዛረቦም ነበረ። ንሕና ናይ መንግስቲ ኤርትራ ናይ ደቡብ ኢሹ ከም ካልኣይ ኢሹ ጌርና ይወሰድናዮም። ዝዓበየ ኢሹ ንሱ እዩ። ግን ኣብ ክንዲ እቲ ህዝቢ ወጥሪ ስምዒት ስለ ዘለዎ ንዕኡ ኣዳኺምካ ቁሩብ በቲ ካልእ ንጅምር እሞኒ ድሓርና እውን ኣብቲ ዘሎ ሕጂ እቲ መገዲ እዩ እሱ፣ ፈላልይዎ ዘሎ። መንግስቲ ኤርትራ ከዓ ሕራይ ኢሉ ሰሚዕዎ ኣሎ ማለት እንድዩ። ብከምዚ ምርኣኹ ነይረ ድሓር ኣብታ ሽም ተዛረብና ኣብ ኢህወደግ ሽም ክቅይር እዩ ኣይቅይርን እዩ ገለ Of course እዚ ፖለቲካል ተኣሽሙ ኣሎ ማለት፣ ኦኬ። ኣብይሲ ስለምንታይ እዩ ሕጂ መፅእ ዘሎ? ስለምንታይ እዩ፣ ግጭት ምስ ወያነ ዝግበር ዘሎ? እዞም ኩለን ተኣሽሙ ክገብራ ከለዋ እዘን ተቃወምቲ ውድባት ሲ ክኣትዋ ከለዋ ስለምንታይ እዩ ናይ ኤርትራ ናይ ትግራይ ዘለዋ፣ ዋላ ሓንቲ ዘይተዛረበ? ብዙሕ ነገር ኣለዎ። ብዝኾነ ግን ከም ዝበልካዮ ግዜ ስለ ዘየለ፣ ራይት። ብዙሕ ከም ዓቕሙ ይኽእልና ግን ይቐኒየለይ። Thank you, thank you ጸጉ። ሓንቲ ሕቶ እያ ተሪፋሃኒ ነይራ። ንዝመጽእ ዘሎ ሰንበት ነቲ ካልእ ሰብ ከነቐምጠሉ ኢና። By the way፣ እንተ ዘይተጋገየ ከማል እብራሂም ካብ ሳን ሆሴ፣ ቨተራን ከማል፣ ክቐርብ እዩ። ተወልደ ግዜ የብለይን። መደምደምታ ናይ ሎሚ ሾው ሓጻር ናይ 2 ደቂቕ ሃበኒ። ኣራይ፣ መጀመርታ ንሓይለ ኣብ፣ I think ሓንቲ ሕቶ እያ ነይራ ኣብቲ ውሽጢ ርእይቶታት ናቱ። እሳ ኸዓ፣ ብንቕሓት፣ ብምንጣፍ ክቃወም ኣለዎ ኢልካ እሞ እንታይ ዓይነት ሜካኒዝም ብሓይሊ ድዩ ብኻልእ ድዩ እንታይ ኢሉ ሓቲቱ። ኣነ ዋላ ከምዚ እንተበልኩ ናይ ውልቀ ሰብ ርእይቶ ጥራሕ እየ ክህቦ። ግን በብዝኣምነሉ፣ ሓንቲ ጽቡቅ ገይረ ኣስሚረላ ነይረ። ኩሉ፣ በዓል ኦኬ። ሕልና ደለይ ፍትሒ ኒው ኬከትካ መደምደም በብዝኣምነሉ መዕጸዎ ግበረለይ ኢኻ። I don't have time ዝወዲ ጽበየኒ ኣሎ እዚኣ። ኣረ፣ በል፣ መዕፀዊ እተን ክልተ ነጥብታት፣ ሳልሰይቲ እውን እታ ናይ ብሪጅ ገይረ ክውድእ። ቀዳመይቲ ኩላህና ብንቕሓት ክንነጥፍ ኣለና። ክንቃወም ኣለና ብንቕሓት፣ ከልግስ እንድሕር ኮይኑ ዲክቴተርሺፕ። ካልኣይ ኣጀንዳ ናይ ባዕልና ኣምፂና ክንቃለስ ኣለና። ኢሳያስ ሃዝ ቱ ጎ እኹል ኣጀንዳ እዩ። ምክንያቱ ቀደም ኦልሬዲ ባዕሉ ዘቐበለና ኣጀንዳ ከማ ዋላ እቲ ናቱ ዋላ እንተኸድና እውን ሲ ኣብ 91፣ ኣብ 93 ኣቐቢሉና እዩ ኦልሬዲ። ኦኬ። ብስንኩላን ልዕሊ ዝኾነ ይኹን ሰብ ዝግብኦም ክብሪ ክንሶም ክርሽን ከሎ፣ መሰሎም ዝተሓተቱ ተጋደልቲ ክኣስር ከሎ ካብኡ ንላዕሊ ኣጀንዳ ኣይነበረን። ድሕሪኡ ዝሰዓቡ ከዓ መሊ መሊ እዩ ማለት እዩ። ነዚታት ንቕድሚት ኣምፂና ነቲ ስርዓት ክኸይድ ከም ዘለዎ ብሓባር ክንቃለስ ኣለና። ከም ነዚ መሳለጢ ሓጋዚ እዩ ኢለ ዝኣምነሉ ንኣብነት፣ ንዕለት 31 ናይዚ ወርሒ እዚ ኣብ ጀኔቫ ሰላማዊ ሰልፊ ኣሎ። ንሱ ከዓ እዚ ዝግበር ዘሎ ናይ ሰላም ውዕል ፅቡቅ እዩ። ሓንቶ ብዙሓት ሰባት ዝብልዎ ከም ዘለዉ እቲ ሰላም ንደልዮ ኢና፣ ንድግፎ ኢና። ኮይኑ ግን፣ ዲቴይልስ ናቱ ደይ ንፈልጦ ዋላ ሕላብ ጠቂሶ ነይሩ። ምስ ኮነ ምስ ተነገረና ድሓር ቱሌት ምስ ኮነ ኦኬ፣ ታይምስ ኣፕ። ካብ መጀመርቱ ዲቴይልስ ዝሕበር ስለ ዝነበሮ ዲቴይል ኣይንፈልጦ ኢና። ኣብ ርእሲኡ ከዓ፣ ኢሳያስ ማለት ህዝቢ ኤርትራ ማለት ኣይኮነን። ኢሳያስ ንህዝቢ ኤርትራ ኣይውክሎን እዩ ዝብል ድምፂ ንዓለም ከነስምዖ ስለ ዘለና፣ ኣብኡ ከዓ፣ በብዝጥዕመና ክንሳተፍን ከነበርክትን፣ በዛ ኣጋጣሚ ፅውዕ። Thank you። Alright, thank you ተወልደ። Hopefully፣ ደጊምና ከም ምንፃእካ ንኸውን ኢና። ሎሚ ምሸት ግን ፕሮዳክቲቭ ዝኾነ ሕቶን ርእይቶን፣ ምስጋናና ወስየን የብሉን። ፅቡቅ ምሸት። Thank you ናዚር።